ماشي جميل عن لبنا. مرحبا. نجحل. ስም አብ ወወልድ ወመንፈስ ቅዱስ አሐዱ አምላክ በቅድስት ሥላሴ ዘአምኑ ወጥማፀን ከደቀ ሰይጣን በቅድመ ዛትም የቅዱስ ቤተ ክርስቲያን እንተ ይትስምዔ ማርያም ጽዮን ለዓለም ወለዓለመ ዓለም ናቅተ ከዜን ሰባከን ማርከ ከዜን ተአምነከ ንስለ ከዜን አሰበቃከ ገኒለከ እጀንት ቀንል ስምከ ቅዱስ ሰግለከ ዘለከ ሰግድ ኩሉ ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወእግዚአብሔር ንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስን ጽዋቅነ በከመ መሐረነ ቅዱስ ወልድከም ዘይብላ አንተ ምሰሰበት ጸልይ ከመዝበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ኩሉ ሕሊፍካ ድማ ዘለዓለም ዓለም ዓለም ትነብር ካብ ምስራቅ ሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር አምላክና ነኽበረካ ነመስግነካ ነገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ሰላም ዘውዓልካልና ኣብ ዕድሜና እዛ መዓልቲ እዚኣ እዛ ሰዓት እዚኣ ዝወሰካና ናብዚ ቅዱስ ጉባኤ ኣሰራዕካልና ድማ ክንሳተፍ ስለ ዝገበርካና ክብርን ምስጋናን ንዓኻ ይኹን። እና ድማ ኣምላኽና ብመንፈስ ንዓብየሉ ንዓኻ እንፈልጠሉ ናብ ሰማይ እንጥምተሉ ግበረልና። ብሰላም ኣጀሚርካ ብሰላም ኣፈፅመና ትንመሃሮ ቃልካ ኣምላኽና ንህይወት ግበረልና። ትንጽልዮ ጸሎት ድማ ኣብ ቅድሚኻ ቅቡል ግበረልና። ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና። ኣምላኽና ኣብ ሕማም ዘለው ብጸሎት ዘኩሩና ዝበሉና እስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ ብዓይኒ ምሕረትካ ጠምተልና። ብሓዘን ዘለው ጸናንዓልና ፀሚኦም ዘለው ንስዓልና ብስጋ ብነፍሱ ተኣስሩ ፋሕ ድማ ፍትሓልና። ዝወለድናዮም ኩሎም ባሪካ ቀዲስካ ዕብየልና። ኣብ ወፍሪ ዘለው ድሓን የትወልና መገሻ ዘለው ድሓን መለሰልና። ቅዱስ እግዚአብሔር ኣምላኽና ስለ ኩሉ ተመስገን። ነቲ ዝሃብካና ግዜ ድማ ኣብ ፅቡቅ ከነውዕሎ እናይ ክንገብረሉ ንዓኻ ክንእዘዘሉ ፍቃድካ ክንፍፅመሉ ሓሳብካ ክንገብረሉ ኣምላኽና ንስኻ ግዘና። በረኸት ኣዴና ቅድስቲ ድንግል ማርያም ክፈለና ብኢድ መላእኽትካ ሓልወና። ብሰላም ኣጀሚርካ ብሰላም ኣፈፅመና። ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና። ስምካ ይቀደስ መንግስትካ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍትወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ፍትሐ ወይስረይ ዚኑ አምላክን ሙዳን ኢየሱስ ክርስቶስ kan ከገና ሰራያት ያደምሳሲ ያበሰ ወልዱ ለብሩ ከሳቴ ብርሃን አንቱማ አብየ ካናት ወአብየ ያቀዳት ይባስ ጊዜ ይሩ አንሳር ጎጻን በስምኩም ኩንፍታኑን ጻነ ይረሰረስ ኩሉን ስማት ዚዮ ማህረነ ክርስቶስ መልዓ ሰር ተገልጠ ዚዮ ማህረነ ክርስቶስ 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 كمون بنت اجزتنا مريم مهارنا كرسوس ملع عصرت خلته بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم هان كرسوس بنت اجزتنا مريم هان كرسوس بنت اجزتنا مريم كرسوس بنت اجزتنا مريم هارنا كرسوس بنت اجزتنا مريم هان كرسوس بنت اجزتنا مريم هان كرسوس بنت اجزتنا مريم هارنا كرسوس بنت اجزتنا مريم هان كرسوس بنت اجزتنا مريم هان كرسوس بنت اجزتنا مريم هارنا كرسوس اذا سعديا من بارسغا غويتانا يس كرسوس مقبرن فصمتا ساعات معلتن ايا كمون دق اسامسال مسل زغونه كم وداتا غزي مسل تقصر ناي مسغانا صلوت سناي نغرن زغبرلنا يغرب حال እግዚአብሔር አቦን ጎይተና አምላክና መድዓናን ኢየሱስ ክርስቶስ ነመስክኖ ለና ሰውርና ረዲእና ንዩ
حلونا نقربنا تقبلنا تماغبنا نحنا كسعدا سعد يعونا بصحنا أيو الجمعة زاد السعلة ديان كل زمن يوتنا فسم سلام كحلونا كل نزحز جابير أملخنا لمن لنا وقويتنا جابير كل التحزاب بنقويتنا أملخنا ونرحنا نيس كرسوس لعلي كل قبرين ما انت كل قبرين أو كل قبرين مسكنك كالنا سلا سور كانان زرد آخرنا زحل خنان نبخاون سلا زقرب كانان تقبل كانان سلا زعوب كانان زد نعغنان سعدا سعد يعون سلا زب صحغنان مسكنك كان وقويتا يقرب لنا ومفكر سبسل زند منك لنا كم حرت كون لنا إذا قد سأل زيان كل زمن وثنان نأخاب فراب فصم سلام كم فصم عبنا كل غناتن كل مكران حبوا نقول زخون كل قبر سيطانن نفرخ فع السبات من لعل سلام وقويتا كبارح كم كل هزم خاونا رح آمين. رياب زلنا يبوتاونا رح نتعمن زحيشن عزلنا تمننا كربيتن كل حاجة سلام كرقص سلطان زعب كنا نسخاهم كان كل خفاد عننا على هالنمرنا فتناي تتونا هذا ودخا ويتانا نملخنا مدحنا نيس كرسس من تفقر سبيل بز قبر محرة نقلتان شغا معرم حوم زغنا من فز كلسن بس كان صنعتهم بؤذر لك على من كل سعن جل علم علم أمين نين السحا مزمور حمسان حدن وأملاك مسالخ محرني كم تعبير راغا أبساي دمسس كم أبساي صبيك حسبني كم حتياتي وناطريني أنا أبساي فلت ألقمو حتياتي كل جزيب كن مأيو بزربا خاص هذا فردخان صون كا تركبسي أنا نعخا تراي بدلكو أبقن ميخا أكي قوركو نهو بابسا تولدكو نكا بحتيات أنا ستني نو نحق أو اشتغال تدليو أبحبو انتو محرني انت غز أرسو سمع الزات ريني كبررك صعودو صابني تنزغت قد كاين عصم تحقوسات بحتان حقوسنا اسمعني كزكاها بحتياتي كولو نبزل أبسا وندمسسو وأملاك صوري لبه فطر اللي صنوع منفس كاوش تحدث كابغز كاي دربيني حقوس مدحان كامل سل قدس منفس كاي تقدفني حقوس مدحان كامل سلي فقادنيا منفس وندقفني مقد خان مرسس غمرم إيه حتى أنا بخاخم اللسويم أملاك مدحاني كعبدا دم نقفني لساني نصدق أهل الكتب للو إياه ويتاي أفاي مسكانا خنقرس غنا فريك فات مسوعة بيهب بلك كانيو تزيكو نسم أقرب كل كانري مسوعة مرارايتو بقوني خمو مسوعة أملاك سور منفسيو وأملاك نسبرن كنت نبايتو نقوني خا نسيم صقها سناي قبرلا مكاتاتي إرسالي وندا شو موسوعات صدقي بزحر المسوعاتي بملو مسوعات بحكم لك أيو شو عم مسويخا أرحو قرب الكايم خلي لويا صلاة كزياد كاس وكرسون قسين أملاقين مسكان قرب له حاتياتيك حد قال لك لمنهم آمين. أبونا بملاك السلام مزمور داويت مبل 230 أدينا إلسابيت مزمور داويت مبل 230 حدن أبونا بميرجيتا مزمور داويت مبل 230 كلتن حاونا ممر تغلو مزمور داويت مبل 230 سلستن أنا مزمور داويت مبل 230 أربعة أبي ملاك السلام مزمور داويت مبل 230 شوعتن أبي مرجيتا مزمور داويت مبل 230 شومونتن أدينا إلسابيت مزمور داويت مبل 240 حدن كأسيل كنت اللياء حاونا ممر تغلو مزمور داويت مبل 240 كلتن أنا مزمور داويت مبل 240 شدشان كنت اللياء حاونا ممر تغلو مزمور داويت مبل 240 شوعتن أبوي مرجيتا مزمور داويت مبل 240 شومونتن الهوت يسمع لنا مزمور داويت
ምዕራፍ 48 ሃሌሉያ ንእግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኹም መላእኽቱ አመስግንዎ ብዘለኹም ሰራዊቱ አመስግንዎ ኣትን ፀሓይን ወርሕን አመስግንኦ ኣቱም ብርሃት ከዋኽብቲ አመስግንዎ ኣቱም ናይ ሰማያ ሰማያትን ኣብ ልዕሊ ሰማያ ዘለኹም ማያትን አመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ኸኣ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን መዓመቑን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረድቲ ምድርን ኣጓዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ብልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡ እውን ቀርና ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ዝቐርቡ ህዝቢ የመስግነሎ ሃሌሉያ አሜን ሃሌሉያ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤል ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ሕፃን ከም ስርዓት ክገብርሉ ምስ ኣተው ስምዖን ድማ ኣብ ኢዱ ሓወፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከዓ እንታይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን አሜን ኣዴና ኤልሳቤጥ እንሆ አቤት። ኣብ ቅድሚ እቲ ቁንዕ ፈራዲ ክቐውም ተዳልየ ኣለኹ እሺ ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቁዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ ግን ከነፍሰ ገና ኣብ መሬት ትነብሪ ካብ ሃለኹሲ ተነስሐ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ ስብሃት ለኣብ ወወልድ መንፈስ ቅዱስ ሓደ ኣምላኽ ኣሜን ይቐኒለይ ገንዘብክን ሓፍትና ፍረወይኒ መዋዕል ሰብ ዘይውዳእ ሕራይ ዲያቆን መዋዕል ሰብ ዘይውዳእ እዚ ዓለም እዚኣ ከዓ ንዘለዓለም ዝነብር እንተ ዝኸውንሲ ነፍሰይ ንጹር ዝኾነ ምክንያት መሃለወኪ ነይሩ ግን እቲ ጥዩፍ ዝኾነ ተግባራትኪ እቲ ሕማቕ እከይን ኣብ ቅድሚ እቲ ሓቀኛ ምዝቕላዕ ኣብ ዓራት ሓጢኣት ተጸጢሕኪ ኣብ ሸለልተኛ ክዳን ከዳዕን ሸለልተኛን ከዳዕን ስጋኺ ኮንኪ እንታይ እዩ እትህብዮ መልሲ ወ ክርስቶስ ኣምላኸይ በቲ ኣዝዩ ዝፍርሕ ፍርድኻ ስንብድ ነቲ ዘለዓለማዊ ፍርድኻ እምብርካኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራቴ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ
أفلبي إنا وقعكو أملاخي أنا قبلنا يمو يقرب اللي إبل الله يزيني وزلني وزلفني وزل العالم آمين آمين thank you آمين ሃፍትና ሉላ ኦንጽሕቲ ድንግል ኣስዕብ ኣቢልካ ከዓ መምህር ተኽሉ ኦጎይታ በዛሌት እዚኣ ንዓሞ ብዚ ሓጢኣት ክንሓድር ሓለወና ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገላበጥኩ ሓሳባት ካባይ ኣርሕቒ ነታ ሕንንቲ ነፍሰይ ብኾንትነት ኣዝዩ ሃለዋታ ጠፊእዋ ኣላ እሞ ናብ ጸሎትን ምንቃሕን ኣበግስ እያ ምክንያቱ ንስኺ ከኣሊትን መሓሪትን ምሕረት እትልምኒ ኣላይት ዓደን ኢኺ ዓደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ጎይታ በዛሌት እዚኣ ንዓሞ ብዘይ ሓጢኣት ክንሓድር ሓለወና ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ ኣሚን ጎይታ ከምቲ ኣባኻ ተወኪልና ዘለና ምሕረትካ ከምኡ ትኾናልና ኣንቲ ኩሉ ንዓና ይፅበያ ኣለዋ ንስኻ ኸ ኣብ እዋኑ ምግቢ ትህቦም ኣምላኽናን መድሓኒናን ተስፋ ኩሉ ወሰናት ምድሪ ስምዓና ጎይታ ንስኻ ኸ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሚን ጎይታ ብሩኽ ኢኻ እሞ ፍርድኻ መሃረኒ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ጎይታ ምሕረትካ ንዘለኣለም ይነብር ጎይታ ንዓይነ ተግባር ኢድካ ካብ ወለዶ ናብ ወለዶ ማዕቆብ ስለ ዝኾንካ ኣይትንፀገኒ ጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣህዳእያ ኣድሕናን እናበልኩ እፅላ ኣለኹ ጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካን ንዘለኣለም እትነብርን ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን ልዑል ጎይታ ባኻ ምእማን ንስምካ ምዝማርን ሰና እዩ እሞ ምሕረትካ ኣብ ፀፅባ ሓቅነትካ ድማ ለይቲ ለይቲ የዘንቱ ኣሜን ማማ ህይወት ውዳሴ ስሉስ ቅዱስ እሺ thank you sorry እንኳዕ ደሓን መፃ ኣሚን ሰላም ኣምስኹም ዲ ዝበሃል ሶሪ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ዝተወልደ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠመቐ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሰይቲ መዓልቲ ካብ ምውታን ዝተንስአ ምስጋና ብክብሪ ናብ ሰማይ ዝዓረገ ኣብ የማን ኣቦኡ ዝተቐመጠ ኣብ ህያዋንን ምውታን ክፈርድ ከም ብሓድሽ ክመፅእ እሞ ጎይታ መሃረና ምስጋና ንኣብ ንወልድ ንመንፈስ ቅዱስ ኩሉ ሎምን ኩሉ ሰዓት ንዘለኣለም ዓለም ኣሜን ኣሜን ስሉስ ቅዱስ መሐረና ስሉስ ቅዱስ መሐረና ስሉስ ቅዱስ መሐረና ጎይታ ኃጢአትና ሓደገልና ጎይታ በደልና ይጸብጽበልና ጎይታ አበሳና ይቅረበልና ጎይታ ሕማማት ኻብ ፀሓዮም ሞምንቲ ትቅዱስን ካልካ ፈውሶም ጎይታ ነቶም ዝመቱ ኣቦታትና ኣዴታትና ኣሕዋትና ንሓትና ከዓ ነፍሶም ዓርፍ ካብ ኃጢአት ዝዝኾንካ ጎይታ መሐረና ካብ ኃጢአት ዝዝኾንካ ጎይታ ርዳእና ልማንና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ጎይታ መሐረና ጎይታ መሐረና ጎይታ ባርከና ጎይታ ብቕዓት ግበረና ምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓሳና እንደገልና ካብ ክፋት ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ
أدي جابير صوات قويتا سراوي السلام لك اللخو نسخك وعن السبرغتي خي فركر سخون برخيو وملتا تسقى جابير مساقي أوفس تدس والكي حتيات ناصر يلنا نفت ودخ إيس كرسوس منتانا محرات لمن لنا آمين أدينا إلسابيت مسقانا نقدس دنقل مريم ምስጋና ንቅድስቲ ድንግል ማርያም ቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከረልና አሜን ኣሜን ሃብትና ሉላ መእተው ጸሎት ሃይማኖት مئتو ጸሎተ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ወላዲት ኣምላኽ መድሓን ዓለም ስለዝወለድክልና መጺኻ ንነፍስና ስለዘድሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓታ ንሓጥኣን ሕድገት ብሓደ ዝመለከቱ ስሉስ ቅዱስ نبسر نسجدلون نخبرون أوجيتا مخارنا أوجيتا مخارنا أوجيتا بارخنا آمين آمين أبي مرجيتان هيمانوت صلوت قال هيوت يسمع لنا هيمانوت صلوت كل بزحزة سماين مدرن زرقن زي الرقن بزفترة بحد እግዚአብሔር አብን አምን بحد ጎይታ بإيسوس كريستوس علن كي تفتر مسئلو بزخون ولد أبو واحد ونأمن كبرهان استرخب برهان كاب حقني أملاخ استرخب أملاخ استولد أمبر فطر زي كونه بملكوته مساب معرز هونه كل بوز تفتره بزيك أغناب زمدر زلو يخون ويساب سماي زلو منم استفتره يلبون مئنتانا مئنتسب مئنت دحنتنا كاب سمايات زورده بمنفس قدوس كاب قدس دنگل مريم سقال بس سب كونه سب كوينو دما بزبن بإنتنا وبيلاطوس مئنتانا تسغله حمامه مكرا مسكال تقبله موته تقبره أو قدسات مصحف خمسة صحفة أما بلسال شاي معلتي كاموتان تفلي تنسى بخبرنا بسمايات عرقة أبي ما نابو تغمته كم بحدثني هوانن نموتانن كفرد كله بخبر خمسيو نمانقستوون مودة أتايبولون ويتان محوين بزخونه كاباب السرس أمن فس قدسون نعمن مسابين ولدن نسجدلون نمسجنون بنبيات التزاربي لعلو كله نهواريات قبعة بزخونات بحان تقدس بيت خريستيان نعمن نحرقات حاتيات بحان تتمكات نعمن تنسايا مثانن نزل عالم زمسي هو التسفى نقبر آمين آمين أو قويتا صلتنا سميخا حتياتنا هدقلنا كريالايسون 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 ترالايسون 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 كريالايسون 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 ترالايسون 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 لايسون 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 كريالايسون كريالايسون
Chiralaison, chiralaison, chiralaison. ላይሶን ኪርያ ላይሶን ኪርያ ላይሶን Chiralaison, chiralaison, chiralaison. ላይሶን ኪርያ ላይሶን ኪርያ ላይሶን Chiralaison, chiralaison, chiralaison. ላይሶን ኪርያ ላይሶን Chiralaison, chiralaison. መምህር ትምኒት ቅዱስ ቅዱስ እሺ ከመይም ሲሆን ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣትየን ኦ ንኩሉ እትመልኽ እግዚአብሔር አቦ መሓረና ኦ ጎይታ ሰራዊት አምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኦ አምላኽ ኣባና ሕደር ንበደልና የቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ጉህድን ዝኾነ ሓጢኣትና ምእንቲ ትብልዕልና ስመ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ካብ ምሕረትካ ዳ እምበር ከም ተግባርና ይኹን ኦ ጎይታ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ በከመ ምሕረትከ አምላክነ ወአኮበከ ማበሳነ ታቡቃት ግበረና ምስጋና ከምዚልና ክንጽልብ ሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናውሳና እንድገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ውሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ሙልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቃል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምእንቲ ትቅዱስም ካልካ ተዓርቀና ንሕደገልና ወኣምላኽ ብሰላም ክንሓድር ሰላማዊት ለይተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፋትን ካብ ኩሉ ፈተና ፀላም ክሕልወና ከዓ ናይ ሰላም መልኣክ ከላኸልና ብፀጋ እምበረራያን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ወሃይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን ኣሜን አሜን። ድሕሪ ነፍሲ ወከፍ ሰዓት ዝፅለ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ስገደልካ ክርስቶስ ምን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት መልኣኻ ርሕሩሕን እቶም ኣነ ዝቐዳማዮም ሓጠተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ትቕበል ህይወትና ኣቃናዕልና ትእዛዛትካ ንገብር ምርሓና መንፈስና ቀድስ ስጋና ንሓሳባትና ናንፅህ ትምኒትና እውን ስመር ሕማምና ፈወስ ሓጢኣትና ሓደገልና ካብ ኩሉ ክፉእ ሓዘንን ስቅያት ትንብር ዳኣና ብህልውናም ክነቀብ ብቅዱሳን መላእክትካ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለዓለም ብሩኽ ኢኻ ኣምየን ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓውሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ
ፍረከርስኹም ብርኽዩ ኦምል ተጸጋ እግዚአብሔር ምሳኺ እዩ ኦ ፍስእቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን አሜን ላይ ክብርን ምስጋናና አምላኽ ይኹን እግዚአብሔር ይስማዓና አሜን ስለዝነበረና ናይ ጸሎት ጊዜ ንኣምላኽና ስብሓት ይኹኖ ካብዚ ብምቕጻል ከምቲ ልሙድ ኣብ ነፍሲ ወከፍ ዓርቢ ድሕሪ ቀትሪ ካብ ሰዓት 6 ፈረቓን ክሳብ 8 ፈረቓን ዝወሃበና መጽናዕት መጽሓፍ ቅዱስ ንሎሚ ድማ መልእክቲ ያዕቆብ ምዕራፍ 1 ካብ ቁጽሪ 1 ክሳብ መወዳእታ ክንመሃር ኢና መምህርና ክሳብ ዝዳለዉ እታ ጥቕሲ ክልተ ሰባት ከተንብቡልና ኢኹም መልእክቲ ያዕቆብ ምዕራፍ 1 ካብ 1 ክሳብ 11 ማማ ኣስሊ መልእክቲ ያዕቆብ ምዕራፍ 1 ካብ ቁጽሪ 1 ክሳብ 11 ማማ ረዘነት ድማ ቅጽል ኣቢልኪ ካብ ቁጽሪ 12 ክሳብ 27 ወይ ድማ ክሳብ መወዳእታ ከተንብባልና መድረኽ ንዓ ድምፂ ተዓጽያ ትክላ ማማ ኣስሊ እሺ ማማ ረዘነት ነፃ እንተሃሊኺ ካብ 1 ክሳብ 11 ክጅምርልና እሞ ዲያቆን ሳሙኤል ሓውና ከዓ ነፃ ትኾንካ ምናልባሽ ካብ 12 ክሳብ 27 قال هو تسمع المنقدس من هو اسكت صاد أملاك أمين አሜን መልእኽቲ ያዕቆብ ምዕራፍ 1 ያዕቆብ ናይ ኣምላኽን ናይ ጎይታናን ኢየሱስ ክርስቶስ ባርያ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ እምነትን ጥበብን ኣሕዋቴ በበይኑ ዝኾነ ፈተና እንተበፅሓኩም ንኹሉ ከም ሓጎስ ቁፀርዎ እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ ብሓንቲ እኳ ከይጎድለኩም ፍጹማትን ሙሉኣትን ምእንቲ ክትኮኑ እታ ትዕግስቲ ፍጹም ግበርዋ ሓደ ካባኻትኩም ጥበብ እንተ ጎደለቶ ግና ነቲ ኬስ ተሓፈረ ንኩሉ ብልግሲ ዝህብ ኣምላኽ ኢሎምኖ ክወሃቦ እውን እዩ ኣሜን እቲ ዝጣራጠርሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ ከይተጣራጠረ ደኣ ብእምነት ይለምን ክልተ ዝልቡ ሰብኣይ ብኩሉ መገዱ ጽኑዕ ኣይኮነን እሞ እቲ ከምዚ ዝመሰለ ሰብ ካብ ጎይታ ገለ ዝቕበል ኣይምሰሎ እቲ ለጠቕ ዝበለ ሓዉ ግና ልዕል ብምባሉ ይምካሕ እቲ ሃብታሙን ከም ዕምበባ ሳዕሪ ክሓልፍ እዩ እሞ ብውርደቱ ይመካሕ ፀሓይ ምስ ዋዒኣ ትወፅእ እሞ ነቲ ሳዕሪ ተንቅፆ እቲ ዕምባባ ከዓ ይረግፍ ደመት ትርኢቱ ድማ ይጠፍእ ከምኡ እውን እቲ ሃብታም መገዱ ክሓርር እዩ ስለዓላቱ እግዚአብሔር ይባረክ ይመስገን አሜን ሓውና ዲያቆን ሳሙኤል ተፈቲኑ ምስ ወፀ ነቲ እግዚአብሔር ነቶም ዘፍቅርዎ ዝተስፎም ኣክሊል ህይወት ክቅበል እሞ እቲ ብፈተና ዝዕገስ ሰብኣይ ብፁዕ እዩ ኣምላኽሲ ብእኩይ ኣይፈትንን እዩ ብእኩይ ኣይፈትንን ባዕሉ ንሓደ እኳ ኣይፈትንን እሞ ሓደ እኳ ምስ ተፈተነ ኣምላኽ ፈቲኑን እዩ ኣይበል ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን ድሓር ትምኒት ምስ ጠነሰት ንሓጢኣት ትወልዳ ሓጢኣት ምስ ተፈጸመት ድማ ንሞት ይወልዶ ኣቶም ፍቁራት ኣሕዋተይ ኣይትስሓቱ ጽቡቕ ህበትን ሙሉእ ህበትን ካብ ላዕሊ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ በኹል ፍጥረቱ ምእንቲ ክንከውን ኢሉ እዩ ከም ፍቃዱ ብቃል ሓቂ ዝወለደና ፍቁራት ኣሕዋተይ እዚ ትፈልጡ ኢኹም ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ ስለዚ ነፍሲ ወከፍ ሰብ ንምስማዕ ቅልጡፍ ንምዝራብ ደንጓይ ንኹራ ደንጓይ ይኹን ስለዚ ንርክሰት ዘበለን ብዙሕ ክፍኣትን ኣርሕቁ
ነቲ ነፍስኹም ከድሕና ዝከኣሎ ትኹል ቃል እውን ብገርህነት ተቐበልዎ ገበርቲ ቃል ኩኑ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ ሓደ እኳ ሰማዕ ቃል ኮይኑ ገባር እንተዘይኮነ ንሱ ነቲ ነገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል ነፍሱ ይርኢ እሞ ይኸይድ ብኡውን ከመይ ምዃኑ ይርስዖ እቲ ኣብቲ ሙሉእ ሕጊ ንሱ ድማ ሕጊ ሓርነት ኣጸቢቑ ዝጥምትን ዝጸንዕን ግብሪ ዝገብር እምበር ዘይርስዕ ሰማዕ ግና እዚ ብግብሩ ብፁእ ክኸውን እዩ ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጉም እንተሎ ንኣምላኽ ዘምልኽ ከም ዘሎ እንተመሰሎ ኣምልኾኡ ከንቱ እዩ ኣብ ቅድሚ ኣምላኽን ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ ርእስኻ ካብ ርኽሰት ዓለም እናሓለኻ ንዘኽተማትን መበለታትን ኣብ መከረኦምን ፀበብኦምን ምብፃሕ እዩ አሜን عليه تسمعلنا مامار زنت حاونا ديكون ساميلون الشي كابز بمقصال نممهرنا تزارب عندبت نعنا دما زستوعل ازنا لبونا هبنا እግዚአብሔር መድረኽ ናበቦና አቤ መርጌታ على هوت يسمع لنا استسأل صلوت تمهللنا يوم هللاز تنبب نبابات كله أبكر مجزابير عريقو معاد زقرر محرات زورر يقبرلنا اسمع بولد ومنفس قدوس هادو أملاك زخبركم حزب اجزابير ناس قدس بيت غرستيان تهبوا عقل قلوت نجزيكم من سراحكم من عرفتكم من أوهايدكم بأنك أدون متبعات انتكاتات الوزل لهم تخصاب الساعة زبدحنا سلام عكيبو بس قدس قباء خنساتف زرداءنا زدقفنا لولا بحري فتارينا أملاك قدسان ناي بحر مسقانا يبسحيو نا إجزابير قدس فقط كوينو لومي ملغتي هواريا قدس باولوس ناب إبرايان ودينا نابنا يعيقوب نسقرلو معالتيو كم تلمود سناي ياقلقلتهم كأحونا ممهر تخلو أداليوم بباوربوينت تترقوامين مجلسن أداليوم لنا اللو زبنا قلقلتهم يبارك እግዚአብሔር ملغتي إبراويان كم تبقى أمهي زيتا جلسة عب عربي 20 شعاتن جنبوت ويكاني 2010 شعاتن ويكا جون سنة شدشة 2015 جميرنايو أبز حلف عربها أخم فقاد እግዚአብሔር 14 تكمت 2010 شومنتن ويكاني 14 تكمتي 2015 زازيمنايو سلازي قدمنا أبزنا يعيقوب مسقارنا قدمي إزمال أختي نيهواريا قدس باولوس مسمعنايون مسنببنايون زتردعنا نجر زفلتنايو نجر زمسألنا حتو أبي ودنا ها زمسألوتي عبي كخون خيل نشتي كخون خيل جن أبي ودنا زمسألوتي كم تقول جزية ممر تقولوا زتقصوا يوحنس أفوركي قال أملاخن هيوتنان كم يجري السرعة تخلن ماين يزبل مالتي تخلي ما كيس تخيانتو علكاوين تقنيها صملو يبلمو مسيخا نقهو يمشت ما يكعوب مسبل كالو شعي يوتي صملي وزنبرة زبره زرقاح مالتي سلازي إلي يوحنس أفوركي كل جزية حدا كريستيان قال أملاخ كنبب كله يعبى ينقاس أبهوتو زخوانا اللوتي كمسا اللوي عازل فيتشي هبا أنو ومهرو اسم إمانتي مرها هلا لبك هبا أمرو وتقبرو يبل ناب مسحاب قدوس اندحر قال أملاخ تنبب كونكا ناب مستو علن ناب تقبارن كمرحكا إمو كل جزية مسحاب እግዚአብሔር أنبب قال أملاخ سماعيل قال أملاخ ندا سمعك خلها أب هيوت قال لوت اندحر زي مسيح خينو جن داقم قمت كبر يبل مالت أب هيوتنا قال أملاخ ندا سمعنا خلنا أب هيوتنا اندحر يعبى يناس زخونا لوت اندحر زي مسيح خينو سأقا مالو سلازيك
نزي من باب تتوابلك نتسقم كتلليون كتفتحون سعارين مخنياتكم زبللو أب إبراويان اتزي سمعوا قال مس سمعتو بإمنات سلازي حبره ندحنت أي تغمو مني سلازي ندام ببنا خلنا قال أملاخ ندا سمعنا خلنا بهيوتنا ندحر لوت الزي من سخوينو قلس أقمال له مالت زابير زستوعلو أمرنا سلازي نفس وكفنا كباي جميركا ملغتي حواري قدس باولوس ناب إبراويان فسيبنا يولونا جن كابزن تاي تماهير انتاي فليته مسفلتكو أب هيوتي انتاي مسيو انتاي ترأيو زي نبرة زمزة صبوق نجر زنبرة زتعالية زيد لنجر إلنا نفسنا كنرئي جزينا مدفع زي ترف سلازي كم تقول جزية زقبرو حاونا ممرتخلو أبز مأتوي زبلناي ملأختي أيكوب نوعينا خنرئ لهم معنتي أزينا خنقلبوا لهم أنتي ما أستصحفو من صحفو نامنتاي تصحفو سلمنتاي تصحفو بخمي تصحفو زبلو كنستنتنهم كلنا بالتعمي حكزتي يوم زخونو مو كنستبهل اللومتي تراي كم تاريخ قرنا خين وسدس انتاي سلازخوني يصحفو يعيكوب انتاي سلغزيه سلازنبورو طرازن ورقتن ወይ ከምዝና ሕጂ አይፓድን ኮምፒውተርን ስለዝተዳለወሉ ይኮነን ግን አቤናይ ኩነታት ይጽሒፎ መጽሐፎ እንታይ ሰዓብየን ወይ እንታይ ውጽኢት ተረኺቦ መብዛሕቲ ግዜ ትመእተው ከም ታሪክ ገርና ኸይንወስዶ ንኸነንብቦ ንኽንርድኦ ኣዝዩ ኣገዳሲ ስለዝኾነ እዩ ማለት ካልእ ኣብቲ ናይ መጀመርያ መእተው ዝብል ናይ ኩሎም ቶም ምዕራፋት መልእኽቲኦም ዝነግሩና ማለት መልእኽቲ ያዕቆብ ከዓ ነፍስ ወከፍ ኣርእስቲ ምስ ዕለታዊ ምን ከም ክርስቲያን ምስ ዕለታዊ ምን ነባብሮና ዝኸዱ እዮም ስለዚ ኣብዚ ናይ ሎሚ መእተዊ ኣብዚ ምዕራፍ ዝዝና ኣሎ እዚ ምዕራፍ ዝዝና ኣሎ ምስ በለ እንታይ ከነንብብ ኢና እንታይ እዩ ዝያዳ ንዓና ዘገድሰና ንኸደልና ከዓ ክሕግዘና እዩ እሞ ብሩኽ ምጅማር ይግበረልና መልእኽቲ ያዕቆብ መእተዊ ሓውና መምህር ተኽሉ ትከታተሉና እንተሊኹም ሸር ተገይርኩም ለና ጽቡቕቲ ፓወርፖይንት መልእኽቲ ቅዱስ ሐዋርያ ያዕቆብ ሓደ ምዕራፍ ጥቕሲ ሓደ መን እዩ እቲ ጸሓፊ ጸሓፊ እዛ መልእኽቲ እዚኣ ያዕቆብ ሓው ጎይታና ኢየሱስ ክርስቶስ እዩ ዋና ሸር ኣይኮነን ኣሎ ሃራይ كاتاتل كله ليه يفتنا الله بونا يفتنا الله أبيات أنت أشوف هنا مثلا أدمن سلا زي كود أدمن كذا وين أنا مسوي موني إيشي من يتصحفي صحافي زعمل اختزياء يعقوب حاويتانا يسوع كريستوس أب حديث كدان حيالو يعقوب زبهالو سبات سلازلو نتوم كند خمس سعد كنفاليوم سلازي نعم فما قدنا يعقوب حاو قويتا صحافي سلازي خندي يعقوب يوم زلو مصحف قدوس زبلكا حاونا نعم فنا فلتتنا خعبي أغمي تملو يعقوب ود زبديوس كاب حدث كدان نجمر سلازي لنا ينبر أبولي كدان تدالنا يعقوب ود يساق أبو إسرائيل اللو أب حدث كدان إلنا صبب أبلنا جميرنا يلنا حادة كابتم عسر تخلت هوارياتن حاو نيوهانس وانجلاوي إيو ماتيوس 4:21 حدن إزمان يبهال يعقوب ود زبديوس يبهال مالت بسماعة النت زموته هواريا إيو قبر هواريات 10 كلتاي إزمان يعقوب ود زبديوس يعقوب ود إلفيوس نسون حدا خابتم 10 هواريات إيو ماتيوس 10:3 يعقوب حاو نوغويتا ويت صادق يعقوب نسيو صحافز ملأختزي قداماي إبيسكوبوس نا يروساليم نبرة قبر هوريات 15 قدس باولوس حاو نوغويتا إلو يسوعو غلاطيا 1:19 سلازي زا ملأختزيا بيتا أبيت خريستيان يروساليم عاب مراحز نبرة يعقوب حاو غويتا زتا صحفت إياي بزعبا كندي يعقوب زبهالو كم زخونو أبي كم زركبو
يا تقيسا زلا مالتي نأنفنا ناتي أمل أختي يعقوب حدا 18 تزركب بزعبا قال حقي داقم مولادن قداماي فرا بخرات مخانن زقلص حساب زستنتني بزعبا بقال أملاخ داقم ملاد يعقوب حدا 18 أبز معراف زمالتي قداماي فرا بخرات قدوس يعقوب كم زمهرنا أملاخ كاب فترتاتو بخرات قداماي فرا من انتخن كون بقال حقي وليدنا إيو بفقاد أملاخ زتقبر اللدات إذا لدات زي بناي جزاء رسنا دلاي زي كونس أملاخ بعلو بناس أفقادو ذهب الناس أقا إيو كلتا عينت لدات قداماي لدات إزي كاب أدام زورسنايو سقاو لدات كوينو نسب نا أدام إنما سلالو إيو كالاي لدات إذا بقال حقي نرخبو منفسا ولدت كوينو نتزفترن أملاخ نمسللو نزل عالم هيوت زبق عنا إيه سلغالاتو እግዚአብሔር ዝተመስገነ ይሁን አቦታት ቅዱሳት እንታይ የሚለው ክርስቲያን ማለት ናይ በሐቅ አማኒ ክልተ ጊዜ ይውለድ ሓደ ጊዜ ይመውት ረሲያን ከዓ ሓደ ጊዜ ይውለዱ ክልተ ጊዜ ከዓ ይሞቱ أبونا بملأك السلام أبيك أش ولدت نساء بزح جزيم زقل سوا كابتنا يكدوسانا أبوتاتيو سلازي أبزم عرافزي بزعبا أتي كم فقادو بخور فترته من انتخن كون كم فقادو بقى الحق ولد النازل كلت تلدت أبزي أب قدامي معرافو عابيار استسلاز قبرو ينزمسي مالتي سلازي قدوسان እግዚአብሔር ክርስቲያን ተም ከም ፍቃድ አምላኽ ዝነብሩ ክልተ ጊዜ ይውለዱ ሓደ ጊዜ ከዓ ይሞቱ ረሲያን ማለት ከም ፍቃድ አምላኽ ዘይነብሩ ግን ሓደ ጊዜ ይውለዱ ክልተ ጊዜ ከዓ ይሞቱ ማለት እቲ ካልኣይ ልደት ስለዘይቅበልዎ ስለዘይተቀበልዎ ኣብ መእተዊ ኢና ዘለና ነዲ أب ملختي يعقوب كلت حدا زركب الرأي زبنا قلقلتكم يبارخ حاونا مرتخلو زابير يدقفكم الرأي ناتي أب ملختي يعقوب حدا 18 زركب بزعبا قال حقي داقم مولادن قداما يفرب بخرات مخانن زقلت حسابات زتنتني بزعبا قال أملاخ داقم مولاد يعقوب حدا 18 قداما يفرى وي بخرات قدوس يعقوب كم زمهرنا أملاخ كاب فترتات وي بخرات قداما يفرى من انتخن كون بقى الحق وليدنا أبزي أنت أتبل أبتي نبا مساعتنا خريينا صبقون ملؤون وهبت كابل علي كابتي لوتي وي ممللاس صلالوت زي بلو أبو برهانات يزمز بخور فتراتو من انتخن كونيلو كم فقادو بقى الحقي ولدنا أتبل أبتي زرزر نايتي تقستات مساعتنا كم فقاد أملاخ كنريينا بفقاد أملاخ ستقبر لدت إزي لدت زي بناي قزع رسنا دلاي زي كونس أملاخ بعلو بناس أفقادو زهاب الناس أقايو كلت عينات لدت قداماي لدت إذا خاب أدام زورسنايو سقاو لدت كوينو نسب نأدام نمثللو كابو بونادن نولدلو لدت سقاوي يبلو بوتات مالتيو كالاي لدت إذا بقى الحق نرخبو منفساو لدت كوينو نتز فترن أملاخ نمثللون نزل عالم هيوت زب نبق علون إيو إذا لدت نفساوي ويلدت منفساوي يبلو مالتي بزعباتي ملختي يعقوب زتصحفلو غزين نمن كم تصحفن كمون بزعبا ابتوان تزنبره كونتات زغلسي بزعبا تاريخاو دحر بايتا ملختي يعقوب غزي مصحف از ملختي صحاف از ملختي قدوس يعقوب بسوسان كلتن عامه مهرت بسماعتነት ስለዛ عرفه اذا ملخت زيا قدميو خم تصحفت
ይግመት እዚ ድማ ካብተን ቀዳሞት ዝተጻሕፋ ናይ ሓድስ ኪዳን መልእኽታት ሓንቲ ምዃና የርኢ ንመን ተጻሕፈት ከምታ ኣብ መእተዊ ያዕቆብ 1:1 ዝተገልጸ እዛ መልእኽቲ እዚኣ ነቶም ኣብ ስደት ዝነበሩ 12 ነገዳት እስራኤል ማለት ነቶም ካብ ኣይሁድ ናብ እምነት ክርስትና ዝመጹ ምእመናን ዝተጻሕፈት እያ ስለዚ ኣብ ናይ ሕጊ ወይ ስርዓታት ኣብ ናይ ኣይሁድ ስርዓታት ዝነበሩን ዳሕራይ ናብ ናይ ክርስትና ስርዓት ክመጹ ከለዉ ከም ክርስቲያን ክነብሩ ስለ ዘለዎም ነዚ መልእኽቲ ዝክጽሕፈሎም ኣብ ቅድሚ እግዚአብሔር ቅኑዕ ኮይኑ ረኺብዎ ከዓ ጽሒፍዎ ዕላማ እዛ መልእኽቲ እዞም ምእመናን እዚኣቶም ኣብቲ እዋንቲ ሓያሎ ፈተናታትን ስደትን ይሕልፉ ስለ ዝነበሩ እዛ መልእኽቲ እዚኣ ንኸተጸናንዖምን ኣብ እምነቶም ንኽትሃንጾምን ዝተጻሕፈት እያ ከምቲ ብሳውል እውን ከይተረፈ ዝግበር ዝነበረ ምስጓግ ኣይሁድ ሊቃነ ካህናትን ለዋውያንን ክርስቶስ ከም መሲሕ ከም መድኃኒት ዝቕበል ንሱ ሽፍታ ኢሉ ዘይኣምን እንታይ እዮም ዝገብሩ ነይሮም ገዝኡ ክነድድ እዩ ነሱ ክቕተል እዩ ኣብ ቤት ጸሎት ክሕወስ ኣይክእልን እዩ እንዳበሉ እዚ ሳውል ቅድሚ ጳውሎስ ምዃኑ ዝገብሮ ዝነበረ እዩ ማለት እዩ ክሳብ 304 ክሳብ ንግስነት ቆስጠንጢኖስ እምነት ክርስትና ከመንጻር ሕብረተሰብ ከመንጻር ሰላም ከመንጻር ነገስታት ስርዓታት ይቁጸር ስለ ዝነበረ ኣብ ጎዳጉዲ ዮም ኩሉ ጥምቀቶም ኣምልኾኦም እዚ ሕጂ ንሕና ብሕንቃቐ ንነብሮ ዘለና ክርስትና ብኸምኡ እዮም ሓሊፎሞም ስለዚ እዚ ኩሉ ስደትን ምስጓጉን ክበጽሖም ከሎ ምጽንናዕ ስለ ዘድልዮም እንደዘይጸኒዖም ከዓ እቲ ማዕበል መከራ ክወስዶም ስለ ዝኽእል ንዓኣቶም ንምጽንናዕ ኢሉ ዝተጻሕፈ እዩ ስለዚ ኣብቲ ግዜ እቲ ነቶም ኣብቲ ሽግር ዝነበሩ ንኸጸናንዖም ኢሉ እንድሕር ተጻሒፉ ሕጂ እውን ንዓና ኣብቲ ንደኽመሉ ኣብቲ ንሽገረሉ ኣብቲ ብውሽጥናን ብደገናን ኣብ ንሳቐየሉ ኣብ ንወድቀሉ ግዜ ከጸናንዓና ዓቢ ጸጋ ስለ ዘለዎ እዮም ኣብ ጉባኤ ንቅያ ነዚ መጽሓፍ እዚ ካብተን ቅዱሳት መጽሓፍቲ ብመንፈስ ቅዱስ ዝተጻሕፈ ኢሎም ነቲ ኩሉ ዝነበረ ኣልጊሶም ኣብ ሓዲስ ኪዳን 27 ናይ ሓዲስ ኪዳን መጽሓፍቲ ተቐቢሎም እዚኣ ከዓ ካብተን መልእኽታት ቀዳመይቲ ምዃነ ስለዚ እዞም ምእመናን እዚኣቶም ኣብቲ እዋን ሓያሎ ፈተናታት ስደት ይሕልፉ ዝነበሩ ክርስትናን መከራን ክርስትናን ስደትን ክልተ ገጽ ኣብ ሓንቲ ሳንቲም ከም ዘይፈላለዩ ኣብ ክርስትና ኩሉ ግዜ ስደት ኩሉ ግዜ መከራ ኣሎ ቶም ብሓጎስ ዝቕበልዎ ከዓ ካብ ዓወት ናብ ዓወት እንዳተሰጋገሩ ይኸዱ ነቶም መከራ ዝፈርሑ ተነጽሎ ዝፈርሑ ከዓ እናሰሓቱን ናብ ዝገደደ መከራ ክኸዲኦም ይብል ካብዚ ከምኡ ይሰውረና እግዚአብሔር ስለዚ እዞም ምእመናን እዚኣቶም ንምንታይ እየ ዘስምረላ ዘለኹ ብዙሕ ግዜ ሕማቕ እዋን እንድዩ ሽግር እንዲበዚሑ ስደት እንዲበዚሑ ከምዚ እንዲኮይኑ ኢልና ብዙሕ ግዜ ነማኻኒ ኢና ዝኾነ ንሓልፎ ጽቡቕ ኹን ሕማቕ መከራ ኹን ፈተና ግን ቀረባ ኣምላኽ ክገብረና እምበር ካብ ኣምላኽ ዝፈልየና ክኸውን ከምዘይብሉ እዮም ቅዱሳን ኣቦታት ዝምዕዱን ዝመኽሩን ስለዚ እዞም ምእመናን እዚኣቶም ኣብቲ እዋንቲ ሓያሎ ፈተናት ስደትን ይሕልፉ ስለ ዝነበሩ እዛ መልእኽቲ እዚኣ ንኸተጸናንዖምን ኣብ እምነቶም ንኽትሃንጾምን ተጻሕፈት እዩ ስለ ቃላቱ እግዚአብሔር ተመስገነ ይኹን ኣብ መእተዊ ኢና ዘለና ነቲ ኣብ መልእኽቲ ያዕቆብ 2:1 ዝርከብ ብዛዕባ ኣድልዎ ገጽ ንኩሉ ሰብ ብማዕረ ዘይምግልጋል ዝምህር ቃል ዝትንትን ኣብቲ ለሚዶሞ ዝጸንሑ ናብ ክርስትና ምስ መጹ ብፍላይ ኣብ ሃብታማትን ድኻታትን ዝነበሮም ኣተሓሕዛ ዝንቡዕ ስለ ዝነበረ ኣብ ቅድሚ ክርስቶስ ኣብ ቤተ ኣምላኽ ሃብታም ይኹን ድኻ በዓል ስልጣን ይኹን ታራሰብ ብማዕረ ከም ክርስቲያን ዝግልገል እምበር ኣድልዎ ስለ ዝነበረ ነዚ ኣድልዎ እዚ ኣብ ቅድሚ ክርስቶስ ግቡእ ከም ዘይኮነ ንኸጠንቅቖም ብዛዕባ ኣድልዎ ገጽ ንኩሉ ሰብ ብማዕረ ዘይምግልጋል ይብሎም ኣብቲ ቤት ጸሎት ጻዕዳ ክዳውንቲ ዝተኸዱ ከበርቲን ተመጹ ከም ዝትገብርሎም ነቶም ድኻታት ኣብ ትሕቲ እግርና ትረግጽዎም እዚ ናይ ክርስትና ባህሪ ኣይኮነን እዚ ባህሪ እዚ
ምናልባት ኣብ ኣይሁድነት ከለኹም ሒዝኩም ተጸኒሕኩም ናብ ክርስቶስ ተመጺኹም እዚ ኣድልዎ እዚ ኣይሰርሕን እዩ መሰረታዊ ትምህርቲ ቅዱስ ያዕቆብ ከም ዝምህረና ኣብቲ ብጎይታ ስብሓት ንዑ ይኹን ጎይታና ኢየሱስ ክርስቶስ ዘላትና እምነት ኣድልዎ ገጽ ክህልወና ከም ዘይግባእ የጠንቅቐና ቅዱሳን ኣቦታትና ኣነጺሮም ሃፊረ ገጽ በውስተ ፍትህ ኣኮ ሰናይ ወዘይሃፍር ገጸ ልሂቅ ኣኮ ሄር ማለት ታይ ማለት እዩ ሃፊረ ገጽ በውስተ ፍትህ ኣብ ሕጊ ዓብን ንእሽቶን ኣብ ሕጊ እንተመጺኦም ታራ ሰብን በዓል ስልጣንን ኣብ ሕጊ ተመጺኦም ብሕጊ ብማዕረ ክትሪኦም ንዓበይቲ ግን ወዘይሃፍር ገጸ ልሂቅ ኣኮ ሄር ንዓበይቲ ቃል ኣምላኽ ንዓበይቲ ኣኽብር ስለ ዝብል ንዓበይቲ ዘይምኽባር ግን እዚ ከዓ ዓብ ጉድለት እዩ ትንታነ ሓደ ሰብ ኣመንኩ እናበለ ንሰብ ብዓይነ ሃብቱን ድኽነቱን ዝፈል እንተኾይኑ እምነቱ ብግብሪ ኣየረጋገፅን ማለት እዩ ኣማኒኤ ክርስቲያንየ ክብል ይኽእል እዩ ግን ናብ መንጎ ሃብታምን ድኻን እንድሕር ኣብ ኣገልግሎት ኣፈላላይ ዝገብር ኮይኑ ነቲ ሃብታም ዝያዳ ኣገልግሎት ክረክብ ነቲ ድኻ ትርስዖ እንተ ደኣ ኮንካ እዚ ኣብ ቅድሚ ኣምላኽ ቅቡል ኣይኮነን መጠቓለሊ ስለዚ እቲ ሓቀኛ እምነት ነቲ ናይ ፍቕሪ ሕጊ ክርስቶስ ምፍጻምን ነቲ ናይ ፍቕሪ ሕጊ ክርስቶስ ምፍጻምን ንኹሉ ሰብ ብማዕረ ምርኣይን እያ እተረጋግጽ ስለዚ ኣድልዎ ካብቲ ኣድልዎ ለሚዶሞ ዝጸንሑ ኣድልዎ ወፂኦም ንኹሉ ሰብ ከም ክርስቲያን ብማዕረ ከገልግሉ ብማዕረ ክግልገሉ ከም ዘለዎም እዚ ሕጂ ማዕርነት ትብሎ ዓለምና ሕጂ ዝመፀ ዘይኮነ ኣብ ሕጊ ክርስቶስ ዝተመስረተ ዓለምና ግን ሕጂ ከም ዘምጻቶ ሕጂ ከም ዝረኸበቶ ገይራ እያ ትሪኦ ማለት ስለ ቃላቱ እግዚአብሔር ተመስገነ ይኹን ኣብ መእተዊ ኢና ዘለና ብዛዕባ ዝመልእኽቲ ያዕቆብ ዝተጻሕፈሉ ግዜን ንመን ከም ተጻሕፈትን ከምኡውን ብዛዕባ ኣብቲ እዋንቲ ዝነበረ ኩነታትን ዝገልጽ እዩ ታሪኻዊ ድሕረ ባይታ መልእኽቲ ያዕቆብ ግዜ ምጽሓፍ ዛ መልእኽቲ መብዛሕትኦም ሊቃውንቲ መልእኽቲ ያዕቆብ ካብተን ቀዳሞት ዝተጻሕፋ ናይ ሓድስ ኪዳን መጽሓፍቲ ከም ዝኾነት ይኣምኑ ምናልባት እውን ቅድሚት ኣብ ኢየሩሳሌም ዝተኻየደ ጉባኤ ሐዋርያት ንብሎ ማለት እዩ ኣብ 49 ዓመተ ምህረት ኣከባቢ ተኻይዱ ዝተጻሕፈት እያ ንመን ተጻሕፈት እዛ መልእኽቲ እዚኣ ነቶም ብሰንኪ ስደት ካብ እስራኤል ወፃኢ ተባታቲኖም ዝነበሩ ኣይሁድ ክርስቲያን 12 ነገድ ዝተጻሕፈት እያ ኩነታት እቶም ምእመናን እዞም ምእመናን እዚኣቶም ካብቶም ዘይኣመኑ ኣይሁድን ካብቲ ኣብ ከባቢኦም ዝነበሩ ኣህዛብን ጸቕጥን ፈተናን የጋጥሞም ነበረ ዕላማ ዝመልእኽቲ እዚ ቅዱስ ያዕቆብ ነዞም ኣብ ፈተና ዝነበሩ ምእመናን ንምጽንናዕን ብዛዕባቲ ብግብሪ ዝረጋገጽ ክርስቲያናዊ ህይወት ንምምሃር እዩ ነዛ መልእኽቲ ጽሒፍዋ እዩ ነቲ መልእኽቲ ያዕቆብ ዝተጻሕፈሉ ግዜ ንምግማት ዝሕግዝ መርትዖ ዘቕርብ እዩ ግዜ ምጽሓፍ መልእኽቲ ያዕቆብ ቀንዲ መርትዖ ሓደ ካብቲ ዛ መልእኽቲ እዚኣ ኣቐዲማ ከም ዘጻሕፈት ዘርኢ መርትዖ እቲ ኣብ ያዕቆብ ምዕራፍ 2 ቁጽሪ 2 ንናይ ክርስቲያን ኣኼባ ወይ ምኩራብ ኢሉ ምጽውዑ እዩ ትንታነ ትመርትዖ እዚ ቃል እዚ ምጥቃሙ እቶም ኣይሁድ ክርስቲያን ካብቲ ናይ ኣይሁድ ኣገባብ ኣምልኾ ገና ሙሉእ ብሙሉእ ከም ዘይተፈልዩ የርኢ ታሪኻዊ ምትእስሳር እዚ ኩነታት እዚ ነዛ መልእኽቲ እዚኣ ቀድምቲ ኣብ ኢየሩሳሌም ዝተኻየደ ጉባኤ ሐዋርያት ዝተጻሕፈት ምዃና ኣብ ግብረ ሐዋርያት ምዕራፍ 15 እዩ ተገሊጹ ዘሎ ተቀዳማይ ጉባኤ ናይ ሐዋርያት ብዛዕባ እቲ ኣብ መንጎ ብዘይ ግዝረት ክርስትና የለን ዝብል ዝተላዕለ ዝጽሓፍዎ ጉባኤ ዝገበርዎ ዝወሰንዎ ውሳኔ ማለት እዩ እቲ ጉባኤ ብ49 ዓመት ኣከባቢ ተኻይዱ መደምደምታ በዚ ምኽንያት እዚ ብዙሓት ሊቃውንቲ ነዛ መልእኽቲ እዚኣ ኣብ መንጎ 48 ክሳብ 50 ዓመተ ምህረት ከም ተጻሕፈት ይግምቱ እዩ መልእኽቲ ያዕቆብ ብምዕራፍን ብሓሳብን ዝኸፋፈለ መጽናዕቲ እዩ ኣቃውማን ትሕዝቶን መልእኽቲ ያዕቆብ
ስለዚህ እንታይ ኢና ንርኢ ዘለና ሕጂ ብሙሉእ ናይት መልእኽቲ ያዕቆብ ቅድምና ምዕራፍ 1 ምስከድና እንታይ ትሕዝቶ እዩ ዘለዎ መልእኽቲ ያዕቆብ 5 ምዕራፋትን 108 ጥቅስታትን ዘለዋ ኮይና ቀንዲ መልእኽታ ድማ እምነት ብግብሪ እያ ተረጋግጽ ዝብል ትሕዝቶ ከዓ ከም ዝስዕብ እዩ ይምቀል ብዛዕባ ፈተናን ናይ ሓቂ ሃይማኖትን ምዕራፍ 1 ክሳብ ምዕራፍ 2 ቁጽሪ 18 ኣብ ፈተና ብትዕግስቲ ምጽናዕ ከም ዘድሊ ትርእስቲ ምስሃበ ታብ ትሕቲያ ዘላ ንምንታይ ዕላማ ተጻሒፉ ኣብ ፈተና ብትዕግስቲ ምጽናዕ የድሊ ኢሉ ካልኣይ ብዛዕባ እምነትን ግብርን ያዕቆብ ምዕራፍ 1 ካብ ቁጽሪ 19 ክሳብ ምዕራፍ 2 ቁጽሪ 26 መወዳእታ ብሙሉእ ምዕራፍ ማለት እዩ እዚ ብዛዕባ እምነትን ግብርን ዝብል ዘሎ እንታይ እዩ ሰማዕቲ ቃል ጥራይ ዘይኮኑስ ገበርቲ ቃል ክኾኑ ከም ዝግብኦም ገበርቲ ቃል ንክኾኑ እቲ ዕላማ ማለት እጂ ኣርእስቲ ዕላማ ኣርእስቲ እንታይ ነይሩ እዚ ኣርእስቲ እዚ ንምንታይ ዕላማ ዝብል ከዓ ተናብ ትሕቲአን ዘለዋ ማለት ቁጽሪ 3 ብዛዕባ ልሳንን ናይ ሓቂ ጥበብን ያዕቆብ ምዕራፍ 3 ካብ 1 ክሳብ 18 ዕላማ ንልሳንና ምግታዕን ነታ ሰማያዊ ጥበብ ምድላይን የድሊ ኣራብዓይ ብዛዕባ ንዓለም ምጽላእን ንኣምላኽ ምፍቃርን ያዕቆብ 4 ካብ 1 ክሳብ 17 ፍቕሪ ዓለም ንኣምላኽ ጽልኢ ምዃኑ ምፍላጥ ሓደ ሰብ ዓርኪ ዓለም ክኸውን ዝደሊ ማለት እንታይ ማለት እዩ ዓርኪ ዓለም ነቲ ሕጊ እንዳፈለጦ ነዛ ጥቕሚ እዚኣ ክብል ነታ ሕጊ ኣምላኽ ነዚኣ ረብሓ ክረክብ ነታ ሕጊ ኣምላኽ እንድሕር ዝረግፃ ኮይኑ ወይ ዛ መከራ እዚኣ ከይትበፅሓኒ ኢሉ እንድሕር ነታ ቃል ኣምላኽ ዝጥሕሳ ኮይኑ እንታይ ኮይንና ኣላ ማለት ነው ዓርኪ ዓለም ይዕሩኽ ዓለም ክንከውን መሪፅና ኣለና መብዛሕትኡ ግዜ ዓርኪ ዓለም ክበሃል ከሎ ቤተክርስትያን ዘይመጽእ ዘይጽሊ በቃ ገይርና ኢና ንወስዶ ማለት ስለዚህ ብትውሽጡ ክንሪአና ዓርኪ ዓለም ዝበሃል ኣብ ዓለም ንእሽቶ ይጠቕሚ ክረክብ ክብል ነቲ ሕጊ ኣምላኽ ዝረግጾ ወይ ዝሰግሮ ወይ ኣብ ዓለም ንእሽቶ መከራ ከይመጸኒ ኢሉ ነቲ ሕጊ ኣምላኽ ገዲፉ ምስ ዓለም ዝመሳሰል እዚ እንታይ ይበሃል ዓርኪ ዓለም እዩ ዓርኪ ዓለም ምዃን ከዓ ምስ ኣምላኽ ጽልኢ ይገብረካ ባዕሉ ጎይታናን መድሓኒናን ኢየሱስ ክርስቶስ ኣሃዱ ገብር እይክል ተቀንዮ ለክልያ ከኣስት ማለት ሓደ ጎይታ ንኽልተ ሓደ ጊልያ ንኽልተ ጎይቶት ክግዛእ ኣይክእልኒ ዓርኪ ዓለም እንድሕር ክትከውን ደሊኻ ንኣምላኽ ጸላኢ ክትከውን ኢኻ ዓርኪ ኣምላኽ እንተደኣ ኮንካ ከዓ ዓለም ክትጸልአካ እያ ስለዚ እዚ ውሳኔ ምርጫ እዩ ኣምላኽ ኣይድርኸናኒ ኣይግድደናኒ ግን ምርጫ እዩ ማለት ሃዋርያ ያዕቆብ ግን እንታይ ኢሉ እቲ ዓርኪ ዓለም ክኸውን ዝደሊ እንታይ ዝኸውን ኢሉ ጸላእ ኣምላኽ እዩ ዝኸውን ኢሉ ሕጂ ኩሉ ግዜ ኣብ ህይወትና ንኻልኦት ኣይኮነን ንዓና ነታ ውልቅና ነቶም ሕጂ ንሰምዖ ነቶም ጽባሕ ንሰምዖ ነቶም ቅድሚ ሕጂ ዘንበብናዮም ገለ ጠቕሚ ክብል ኢለስ ቃል ኣምላኽ ዝረገጽክዎ እንዳፈለጥኩ ኣሎ ዶ ገለ ሽግር ከይረኽበኒ ኢለስ ምስ ቃል ኣምላኽ ዝጻረር ውሳኔ ወሲኖ ዶ ኢልና ንነብስና ክንሪኣ ከነዕርዮ ከዓ ሓሙሻይ ብዛዕባ ትዕግስትን ጸሎትን ምዕራፍ 5 ካብ 1 ክሳብ 20 ብዛዕባ ትዕግስትን ጸሎትን ንሃብታማት መጠንቅቕታ ይህብ ንምጽኣት ጎይታ ብትዕግስቲ ክንጽበን ብጸሎት ክንተግህን የተባብዕ እዚ ምዕራፍ 5 ብዛዕባ እግዚአብሔር ንቅዱሳኑ ዝሃቦም ጸጋ ኤልያስ ከመይ ገሩ ነቲ ሰማይ ከም ዝለጎመ ዝናም ከይዘንም ጸልዩ ዳሕራይ ስለዚ ጸሎት ጻድቕ ብግብራት ብዙሕ ተስልጥ ያ እንዳበለ እግዚአብሔር ንቅዳሱ ስለዚ እዚአን ካብተን ጽማቕ ናይቲ ትሕዝቶአን ተሪልና ክነጽንዖ ንኽእል ኢና ብዝያዳ ትዘድልየና ኣብ ፈተና እንተሊናስ ፈተና እንታይ ዝፍተን ዘለኹ ዝፈተና ዝኻበይ መጽ ነዚ ፈተና እዚ ክስዒረ ከመይ ገይረ ኣብ ቅድሚ ኣምላኽ ደው ዝብል እንዳበልና ከነነጻጽሮ ኣዝዩ ምስ ዕለታዊ መነባብሮና ዝኸይድ ኣርእስቲ እዩ ያዕቆብ ምዕራፍ 1 ክሳብ ሕጂ ኣብ ምእተው ጸኒሕና ማለት እዩ ሕጂ ኣብ ምዕራፍ 1 ጥቕሲ 1 ንጅምር ኣለና ማለት እዩ ምናልባቶም ድንጉ ኢልኩም ዝመጻኹም ወይ ድሕሪ ኢልኩም ዝመጻኹም ምክትታል ምእንቲ ክጥዕመና ማለት እዩ ነቲ ኣብ መልእኽቲ ያዕቆብ 1 ዘሎ ባርያ ዝብል ቃል ዝትንትን እዩ ትንታነ ባርያ ዝብል ቃል ያዕቆብ ምዕራፍ 1 ቁጽሪ 1 ኣብ መጽሓፍ ቅዱስ
ባርያ እግዚአብሔር ተባሂልካ ምጽዋዕ ናይ ክብሪ መጸውዒ እዩ እዚ መጸውዒ እዚ ነቶም ፍጹም ተኣዛዝነት ዘርዩን ንኣምላኽ ዘገልግሉ ቅዱሳን ኣቦታት ዝወሃብ ዝነበረ ናይ ክብሪ ስያሜ እዩ ንኣብነት አብርሃም ባርያይ ተባሂሉ ኣብ ዘፍጥረት 26:24 ተገሊጹ ኣሎ ኣብ ዘዳግም 34:5 ሙሴ ባርያ እግዚአብሔር ተባሂሉ ተጸውዒ ኣሎ ዳዊት ውን ዳዊት ባርያይ ተባሂሉ ኣብ መዝሙር 89:3 ስለዚ እቲ ባርያ ዝብል ቃል ከምቲ ኣብ ዓለም ዘለዎ ትርጉም ንሰብ ምግዛእ ብባርነት ምንባር ዘይኮነስ ንኣምላኽ ብፍታውካ ምግልጋልን ምእዛዝን የመልክት እቲ ሓደ ንግዚያዊ ጥቕሚ ክኸውን ከሎ እዚ ግን ንዘለኣለማዊ ህይወት ዘበቅዕ ክብሪ እዩ ስለቃላቱ ስለምንታይ ያዕቆብ ካብ ያዕቆብ ባርያ ኣምላኽ ኢሉ ጽሒፍዎ ማለት ሰዓታ መልእኽቲ ሐዋርያ ባርያ እግዚአብሔር ካብ ያዕቆብ ባርያ እግዚአብሔር ኢሉ አርእስቱ ስለተጻሕፈ ስለዚ ባርያ ዝብል ክልተ ትርጉም ከም ዘለዎ ተሓደ ኣብዚ ዓለም ብግልያነት ብሰበስልጣን ብሃብታማት ተገዲድካ ንገንዘብ ብፍታውካ ኣማራፂ ስኢንካ ባርያ ትኾነሉ ኣገልጋሊ ትኾነሉ እዩ እቲ ካልኣይ ግን ብፍታውካ ሙሉእ ህይወትካ ሙሉእ ጉልበትካ ንፍቃድ ኣምላኽ ክትእዘዝን ከተገልግልን ምውሳን እዚ ከዓ ዓቢ ናይ ስያሜ ክብሪ ማለት ኣብዚ ምድሪ ጥራይ ዘይኮነ ኣብ ዘለኣለማዊ ህይወት ውን ኣታ ሕያዋይ ባርያ ኣቶም ሕያወት ባሮት ብሒደት ተኣሚንኩም ኢኹም እሞ ኣብ ናይ ዘለኣለም ክብሪ እተው ኣብ ሓጎስ ጎይታኹም እተው ተባሂሉ ናብ ዘለኣለማዊ ክብሪ ዘውርሰና ናይ ንእግዚአብሔር ብፍታውና ነገልግሎ ኣገልግሎት እዩ መእተዊ ንምዕራፍ ሓደ እንታይ ዳ መእተዊ ተደጊሙ ኸይንብል ምእንቲ ኣብቲ ጸናሕናዮ ናይ 5 ምዕራፋት መእተዊ ኢና ንርኢ ነርና ሕጂ ከዓ ንምዕራፍ ሓደ ዝምልከት ማለት ጽቡቕ ገይሮም እዮም ኣቐሚጦማ ዘለው ኣይተዳናገርን እያ መእተዊ ንምዕራፍ ሓደ ምዕራፍ ሓደ ናይ መልእኽቲ ያዕቆብ ብዝርዝር ዝተኸፋፈለ መጽናዕቲ እዩ ዝርዝር ትሕዝቶ ምዕራፍ ሓደ ሰላምታ ጥቕሲ ሓደ ኣብ ፈተና ብትዕግስቲ ምጽናዕ ጥቕስታት 2-5 ብእምነትን ብዘይ ምጥርጣርን ምጽላይ ጥቕስታት ካብ 5-8 ብዛዕባ ድኻን ሃብታምን ጥቕሲ 9-11 በረኸት ናይቲ ንፈተና ዝስዕሮ ሰብ ጥቕስታት 12-15 ኣምላኽ ምንጭ ኩሉ ሰናይ ውህበታት ምዃኑ ጥቕስታት 16-18 ሰማዕትን ገበርትን ቃል ኣምላኽ ምዃን 19-27 ስለ ቃላቱ እግዚአብሔር ዝተመስገነ ይኹን ስለዚ ኣብ ቀዳማይ ምዕራፍ ብሓፈሻ ክንደይ ኣርእስቲ 6 ኣርእስቲ ዘለና 12 ዝኾኑ ነጥብታት ግን ኣለዉ ማለት ኣብቲ ሓንቲ ተቐዳመይቲ ፈተናን ትዕግስትን ኢሉ ክልተ ኣርእስቲ ኣሎ ፈተናን ትዕግስትን ብኸመይ ዝረኸብ ኣብቲ ካልኣይ ብእምነትን ብዘይ ምጥርጣር ምጽላይ እምነት ምጥርጣር እንታይ እዩ ጸሎት እንታይ እዩ ብዛዕባ ድኻን ሃብታምን በረኸት ናይቲ ንፈተና ዝስዕሮ ሰብ ኣምላኽ ምንጭ ኩሉ ሰናይ ውህበታት ምዃኑ ሰማዕትን ገበርትን ኣምላኽ ምዃኑ ስለዚ እዚ ትሕዝቶ ኣለና ኣብ ምዕራፍ ሓደ ማለት ቅድሚ ናብ ዝርዝሩ ምእታውና እንታይ ትሕዝቶ ኣለዎ ብጣዕሚ እዩ ዝሓጋዚ ማለት ሰላምታ ን12 ነገድ ነቲ ኣብ መልእኽቲ ያዕቆብ ሓደ ዘሎ ሰላም ዝብል ቃል ዝትንትን እዩ ቅዱስ ያዕቆብ ኣብ መእተዊ መልእኽቱ ሰላም ይብል ሰላም ይብል ክብል ከሎ እዚ ቃል እዚ 3 ዓይነት ትርጉም ኣለዎ ምስ ኣምላኽ ዝግበር ሰላም እዚ ብንስሓን ንትእዛዝ ኣምላኽ ብምሕላውን ዝርከብ መንፈሳዊ ዕርቂ ምስ ገዛእ ርእስኻ ዝግበር ሰላም እዚ ናይ ሕሊና ሰላምን ዕረፍትን የመልክት ምስ ሰብ ዝግበር ሰላም እዚ ድማ ምስ ብጾትካ ብፍቕርን ብስኒትን ምንባር ማለት እዩ ኣዝና ክነስተውዕለሉ ኖት ክንሕዝ ዘይንኽእል ከዓ ተመሊሽና በዚ ናይ ዝዕለት ዝርኢና ክንከታተሎ ይሕግዘና ስለዚ እታ ሰላም ንዓኻትኩም ይኹን ወይ ሰላም ኣምላኽ ትብል 3 ትርጉም ኣለዋ
مس أملاخ زقبر سلام مس جزاء رئيسها زقبر سلام مس سب زقبر سلام مبزحته بفلاي أبزن نبرلو زلنا علم زبلع زي سأنا زي ستة زي سأنا زي ناي انكت ويناي أمورو حمام زبهال زي وشخها سلام كتسئن كلها زي وشخها سلام زي سئنكا اتمس أملاخ زلنا مستنقوس سلام زلنا مركب اتمسمر اندحرت زي اللي ويكا اندحرت تبالاشيو زمت صقمي ما بجزا رسنا سلام انده زي بلنها مس حدارنا سلام كنقبراي نخلينا مس دقنا سلام كنقبراي نخلينا مس زخونه سلام كنقبراي نخلينا مالت سلازي سلام كبحال كله مس املاخ زقبر سلام قداماي مس جزا رسنا اوشنا زهلو سلام سالساي مس سبات زقبر سلام سلازي حجون غزيالو እግዚአብሔር መስገን እናራአና አየናይ ጎዲልናሎ አየናይከ ሒዝና ይውለና ነቲ ሒዝና ያዘለና ነጽንዕ ኣብዚ ምዕራፍ ዚ ሐዋርያ ያዕቆብ እንታይ ኢሉ ዘሎ ሓደ ኻባኻትኩም ገለ ነገር እንተ ጎደሎ ነቲ ብዘያድልዎ ንስኻ ከምዝ እንዲኻ ኸይበለ ዝህብ ኣምላኽ ይለምኖሞ ክወሃቦ ኢሉሎ ከምኡ ጎዲልና ከም ዘሎ ክንፈልጥ ግን ብቓል ኣምላኽ ንነብስና ክንምርምራ ኣለና ሰላም ትብል ሰለስተ ቀለም ሓንቲ ቃል ጥራያ ማለት ስለዚ ከም ዝብዝ ምዕራፍ ዝተገሊጹ ዘሎ ግን ምስ ኣምላኽ ዝግበር ሰላም ምስ ገዛእ ርስኻ ዝግበር ሰላም ምስ ሰባት ዝግበር ሰላም እቲ ኣምላኽ ዘይብሉ ሰላም ንሪኦ ኣለና ብዓለም መራሕቲ ዓለም ሎሚ ሰላም ፈሪሞም ንምሸቱ ኩናት ክጅምሩ ንሪኦም እዚ ምስ ኣምላኽን ብቓል ኣምላኽን ስለ ዘይኮነ ኩሉ ግዜ መወዳእቱ እንታይ እዩ ዝኸውን መወዳእቱ ህውከት እዩ ዝኸውን ኣብዚ ቦታ እዚ ተፈራሪሞም ብዛዕባ እዚ ኮይኖም ክንሰምዕ ቀሊል ነገር እዩ ንፅባሒቱ ትሰምዖ ግን ካሊእ እዚ ምክንያት ከዓ ምስ ኣምላኽ ወይ ናብ ኣምላኽ ዝተመርኮሰ ሰላም ወይ ስምምዕ ዘይምዃኑ እዩ ዝምህረና ስለ ቃላቱ እግዚኣብሔር ዝተመስገነ ይኹን ነቶም ኣብ ክርስቲያናዊ ህይወት ኣገደሲ ዝኾኑ ሰለስተ ነገራት እምነት ተስፋ ፍቕሪ ዝትንትን እዩ እምነት ተስፋ እምነት ተኣዛዝነትን ንኣምላኽ ምእዛዝን እዩ ንፉዓት ንኽንከውንን ንፈተናታት ንኽንስዕርን ይሕግዘና እምነት እንታይ ይሕግዘና ተኣዛዝነት ንኣምላኽ ምእዛዝን ንፉዓት ንኽንከውን ንፈተናታት ድማ ንኽንስዕር ይሕግዘና እዩ ተስፋ ድማ ብትዕግስቲ ንኽንጸንዕ ይድግፈና ፍቕሪ ከዓ እቲ ንኹሉ ሕጊ ዘጠቓልልን ንሰብ ዝግባእ ኮይኑ ኣብ ህይወትና ቀንዲ መሪሕ እዩ መጠቓለሊ ትምህርቲ እዩ ነዚ ህይወት እዚ ብፍቕሪ ክርስቶስ بفصم نسحان بفصم تعجستن كنبرو كم زجبا يوزحبرنا سلازي بزيب امنت نفتناتات كنسعرو اين امنتنا انت دا دخيمو امنتنا انت دا غوديلو نفتناتات كنسعرو بيتروس غويتا ماي مسائلو نابت بحر مستمته شعني شو يستحل مالت يتعب ابراويان معرف 10 حد زرانا يونا امنت جغانو خا نتخلو بمنتا يمسعرمو بسغا زيكونس بإمنت يمسعرهم سلازخا ناي إمنت جاقانو إلا بيت خريستيان أقميت أتومي كافتنا زركب تقميل مجمريا فتنا خبيز مز فتنا أبكندا يزخفل نفتنا بخيمة يوم سقروز نورم قدسان سفي حار استحيز له كافتنا زركب تقمي بزح جزيه أب صولت ويتانا كافتنا أدحنا نمبر نافتنا أيتأتونا زبل سلازي أثي فتناتات انتاي مهانوها أبزي أبرها بلو ماس فيهم قليس أمالو حاونا ممرتخل ماريا ناتي أمال اختي عيكوب معراف حادة كاب حمو شخص أبشو منتز ركب بزعبا بإمنت مسألاين كاب مترتار مرحاقن زمهر قال زتنتني تنتانا بزعبا بإمنت مسألاي يا عيكوب معراف حادة كاب حمو شخص أبشو منتز حدا خابخاتكم طباب انت قدلتو نتنو خلو بلكسي زهبن زينكفن أملاخ يلمن كوهابوني جناخه بإمنت يلمن كتو أي تراتر اتزي تراتر سب كم تنفاس زوصون زملسون معبل بحري يزمثل كم زبل سب كاب እግዚአብሔር ገለዝ قبل أي مسلو نسو كلتا لب زلو وسبيو أب كل ما قدو دما زولاول إيل أب إمنت زلنا أب أملاخ زلنا إمنت بفصم زي كير كون أبتنحنا نحاسبو أبتنحنا ندليو
كم قال أملاخ ديو فقاد أملاخ دي أيكونن كنبل أب أملاخ زلنا أب إمنت زلنا جن كمتي انت فتي خاص كتنصحني خازبل ملو إمنت غيرو فتي الله نصح زبله أنا نابيتك تأتو زبله حلقة ميتي أب أملاخ زلنا إمنت بفصم بزي ترتر كخون صلاتنا وسئيتاو نخون بزي مترتار أب أملاخ ملو إمنت كهلونا أملاخ يسمعنا دخون أملاخ أنت سمعنا أنت تبالقال نبو ملو سلا تفرسو أملاخ يسمعي أملاخ يسمع أملاخ يملس كاب أفنا كي وصخول سمعي ولا بخما يملس معاس ملس قد ناب أملاخ يملكت مالين كافتنا زركب تغمي ناتي أمل أختي يعقوب معرف هذا خاب شومنت كاب شو ديش خاب شومنت زركب بزعباتي كل التلبي زلون زترات أرنسب زمهر قال زتنتني أمنت عب صلوت أمنت وسئيتاوي ويقبل صلوت نمقبار أزو يقداس رواحيو اتعب حيلن سنياتن أملاخ زتراتر سب صلوتو كم زسمع كسبه يقولون أب حيلن سنياتن أملاخ زتراتري نعاي بسنك حاتياتي أملاخ زيك سمعن نخيلي اتعب حيلن سنياتن أملاخ حيلن سنياتن أنا زي حسب حساب دحانيل ولا نعنان تمررنا ولا نعنان تخبرنا زي كيري أنا زي حساب دحان بر حساب كفو زخونيل نحات أخون نصادق نأمان أخون نخحادي نقدس أخون نرخص حساب إجزابير فتراتو حساب سنة حساب دحان قال إجزابير في السم سلازخونا أبصرحو أي جاجني سلازي يتعب حيلن سناتن أملاخ زتراتر سب صلاتو 5 سمع كسبه يقولون تخيل انت خونكا مسبولا أب وانجيل لوكاس 9:33 تخيل انت خونكا دي خازبلكا نزا أمن كل كاليلو قلطيفو ترديو ويتا يا أمني ونقدلت امنتيكا ملأ الليلو ناب أملاخ حاتيتو تنتانة نايتي تتاراتار سب كم معبل بحري تتاراتار سب كم تبنفاس زدف كم تنفاس زدف بنفاس زدفان زمالسون معبل بحري إذا مالت بقداماوي صلواتاتن بوشتاو فرحن زولاول سخاد أخم زندخان تايد أخم زغير كان تايد أخم زخون كنتايلو قلتيفو زسعار مالتي إذا خا كلتا توي وشتاون دقاون معبل كوينو كم زسعاري قبرو كلتا لبي زتخفف لحساب اتحاد خفال لبونا ناب أملاخ كتمت كله اتحاد دما بعلما وحاليوتن فرحن زتبتنا إيه بس أملاخ كتهلو تدلي يا بيت كريستيان كتهلو تدلي كال بقول نزول خالو كنتات كأق كترفع كاي تدلني سلازي كم كريستيان بيت كريستيان زفسم ولا كاب قال أملاخ وسع مخانون دافلتنا بهلنا نديمو بهلي صنيح ندي ندابلنا نما خان يلو مخنيات هالو سلازي كلتا لبز بهال اتحاد كفال لبونا ناب أملاخ كتمت كله اتحاد دما بعلما وحاليوتن فرحن زتبتني هدأت زي بولي تو زي تراتر سب هدأت زي بولي كل جزء قلب عبع زبل مال إذا سب زي جب زي كونن يقداس أب كل ما قدو زي صنعان زي الرجاء أنين جب زنا انتاي مخانو أبز حلف جزء بسيف فحصل زرعنا يو إذا هدأت زت فأسب جبو زي كونن جن يقداس أب كل ما قدو زي صنعان زي الرجاء أنين متقاللي كم زبالة تتاراتار سب كاب إجزابير زخون نجر كقبل كسبة يقول سلازناتي زتاراترنا كندمينا كن آليو زلنا مالتي إجزابير يدقفنا بزعبا لعولي الرأية هابتاماتن دخاتاتن أبو زري 9:17 لنا بزعبا لعول زبالقال نكريستوس والد قدم عالم مسبون مس منفس قدسون لعولي دحري كاب اغزيتنا مريم دنجل مولادون كم لعولي انتخونا جن جلسبات نزن مبره زمسل غوغوي تمهرتي كم زيلو ميكاتعو نلباس سغا نتسغا زلبسه قال እግዚአብሔር መንፈስ ቅዱስ ተዋህቦ ይብሉ እዚ ናይ ቤተ ክርስቲያን ትምህርት አይኮነን ትምህርት ቤተ ክርስቲያን ተዋህዶ ይዝባል
إذا مالت ملكوت مستثبت سبعو بحري بزي زخونة فلتت وي ولول توها هذا مالتي تساتفو زبل قالون قالو إذا قال زي تخافال النت مالت كوينو كابتي نحاد النت كريستوس زقلز توهد وزتفليه ترقوم زلوي حجي أب مسارة أمنتي تكس زلو سلقالاتو እግዚአብሔር ዝተመስገነ ይሁን ሃብታማትን ድኻታትን ዘለዎ ማረኣያ እዩ ቶም ኣመንቲ ኣብ ሃብታማትን ኣብ ድኻታትን ዘለዎ ማረኣያ ነቲ ኣብ መልእኽቲ ያዕቆብ ምዕራፍ 1 ካብ 9 ክሳብ 11 ዝርከብ ብዛዕባ መንፈሳዊ ክብሪ ድኻን ሓላፍነት ሃብታምን ዝምህር ቃል ትሕዝቶኒ እቲ ድኻ ሕሱር ሓው እቲ ድኻ ሓው ኣብ ቅድሚ ኣምላኽ ብዘለዎ ልዕልናን መንፈሳዊ ክብረትን ይተሓጎስ እቲ ሃብታም ሓው እቲ ሃብታም ድማ ሃብቱ ከምቲ ጽባቂኡ ዝጠፍእ ሳዕሪ ሞሮር ሓላፍ ምዃኑ ተረድዩ በትሕትንኡ ይተሓጎስ ከመይሲ ከምቲ ፀሓይ ንሳዕሪ አንቂፃ እትሕርሮ ከምኡ ከዓ ሃብቲ ሓላፊ እዩ ሓደ ሰብ ብድኽነቱ ወይ ብሃብቱ ኣይዕቀንን እዩ እቲ ቀንዲ ነገር ኣብ ቅድሚ ኣምላኽ ዘለዎ መንፈሳዊ ኩነታት እዩ ስለዚ እቲ ድኻ بمنفساوي خبرو يتهاب دام دما بتحتنو كحقوس يقبع باتي هابتامات تغنى فلتات انتهالونا باتي هابتامات نكون زقبرنا باتي خصقو زهابنا أملاخ باتي فلتاتو زهابنا أملاخ كن مكا حنبر باتي زهابنا هياب غيرنا نا أملاخ كن عبيرلو كم زي قبع يزمهرنا مالتي ኣብ ግዜ ፈተናታት ንኣምላኽ ምፍቃር ምናልባት እንታይ እዩ ዝጠቕመና ፈተና ጥቕሚ ፈተና ኢሉ ሓሊፍዎ ነይሩ ኣብ ግዜ ፈተናታት ንኣምላኽ ምፍቃር ቁፅሪ 12 ክሳብ 18 እዚ ትንታነ እዚ ኣምላኽ ንሓደ እኳ ኣይፍትንን እዩ ንዝብል ኣብ መልእኽቲ ያዕቆብ 1:13 ዝርከብ ሓሳብ ንምብራህ ዝዓለመ እዩ ኣምላኽ ፈታኒ ድዩ ያዕቆብ 1:13 እግዚአብሔር بخفوء ነገር አይፈትንን ንሓደ እኳ ድማ ናብ ክፉእ ነገር አይፈትንን ኣምላኽ ንኣዳም ካብ ፍረታኦም ኣይትብላዕ ኢሉ ዝኣዘዞ ናብ ክፉእ ነገር ንኽድርኾ ወይ ንኸስሕቶ ኣይነበረን እቲ ትእዛዝ ንፍቕርን ንተኣዛዝነትን ኣዳም ዝምርምር መርኣያ እምበር ናብ ሓጢኣት ዝዕድም ፈተና ኣይነበረን ብተመሳሳሊ ኣምላኽ ንኣብርሃም ንወዱ ይስሐቅ ክስውእ ምስ ኣዘዞ እምነቱን ምፍታንን ንምርማርን እምበር ናብ ቀትለት ንኽመርሖ ኣይነበረን እዚ ድማ ኣብ መጽሓፍ ቅዱስ ፈተና ተባሂሉ ተጠቂሱ ዘሎ ስለዚ እቲ ካብ ኣምላኽ ዝመጽእ ፈተና ንእምነትና ዘደልድልን ዝሃንፅን እምበር ከምቲ ናይ ሰይጣን ፈተና ንጥፍኣት ዝዕድም ኣይኮነን እቲ ሓደ ንኽትዓቢ ዝሕግዝ መርመራ ክኸውን ከሎ እቲ ሓደ ግን ንኽትወድቕ ዝግበር ምዕሻው እዩ ስለዚ ፈተና ካብ ኣምላኽ መጽእ ንኸዕብየና ንኸሰጋግረና ካብ ሰይጣን ይመጽእ ንኸውድቐና ንኸዕሽወና ካብ ስጋና ካብ ውሽጥና ዝመጽእ ካልእ ፈተናታት እውን ኣሎ ማለት ስለዚ ስለ ቃላቱ እግዚአብሔር ተመስገነ ይኹን ኣብ ግዜ ፈተናታት ንኣምላኽ ምፍቃር እዩ ነቲ ኣብ መልእኽቲ ያዕቆብ ምዕራፍ 1 ቁፅሪ 22 ክሳብ 24 ዝርከብ ብዛዕባ ሰማዒ ቃል ጥራይ ዘይኮነስ ገባሪ ቃል እውን ክንከውን ዘለና ትምህርቲ ዝትንትን እዩ ሰማዒ ጥራይ ዘይኮነስ ገባሪ ቃል ምዃን እቲ ንቃል ኣምላኽ ዝሰምዕ ግናኸ ብግብሪ ዘይርኦ ሰብ ንገዛእ ርእሱ የታልል ኣሎ ሓደ ሰብ ቃል ወንጌል ሰሚዑ ናብ ልቡ እንተኣተወ እኳ ነቲ ዝሰምዖ ኣብ ግብሪ እንተዘየውዒልዎ ተስፍኡ ኣብኡ እንተዘይገይሩን እምነቱ ፍረ የብሉን ፍረ የብላን ቅዱስ ያዕቆብ ነዚ ሰብ እዚ ምስታ ኣብ መስትያት ንገጹ ዝርኢ ዝኸይድ ሰብ የመሳሰሎ እቲ ሰብ ገጹ ኣብ መስትያት ምስ ረኣየ ብኡብኡ ከመይ ይመስል ከም ዝነበረ ይርስዖ ከምኡ ድማ እቲ ቃል ኣምላኽ ዝሰምዕ ሰብ ንህይወቱ መዐረይ እንተዘይተጠቒሙሉ እቲ ዝሰምዖ ቃል ኣብ ህይወቱ ለውጢ ከምጽእ ኣይክእልን እዩ እቲ ንምስማዕ ጥራይ ከምቲ ኣብ መስትያት ርኢኻ ምሕላፍ ዝኣመሰለ ግዝያዊ ነገር እዩ ዝኸውን ኣብ ግዜ ፈተነታት ንኣምላኽ ምፍቃር ብዛዕባ ውርሲ ሓጢኣት
ከምውን ነፍሲ ወከፍ ሰብ ብውልቁ ዝፍጽሙ ሓጢኣት ዝገልጽ እዩ ብዛዕባ ውርሲ ሓጢኣትን ግላዊ ሓጢኣትን ውርሲ ሓጢኣት ነፍሲ ወከፍና ካብ ወለድናን ቀዳሞት ኣቦታትናን ዝወረስናዮ ናይ ሞት ኩነኔ ኣሎ ግላዊ ሓጢኣት ኣብ ልዕሊ እዚ ዝወረስናዮ ድኽመት በብዓይነቱ ሓጢኣት ስለ እንፍጽም እቲ ጾርና ይኸብድ ውፅኢት ቀዳማይ ሓጢኣት ብሰንኪ ቀዳማይ ጥፍኣት ኣዳማዊ ሓጢኣት እቲ ስጋዊ ባህሪና ንመንፈሳዊ ድኽመት ዝተቃልዐ እዩ ስለዚ ሓጢኣት ካብቲ ዝወረስናዮ ድኽመትን ካብቲ ብግብሪ ንፍጽሞን ዝመጽእ ድርብ ጸገም እዩ ስለዚ ሓጢኣት ምስ ተወልደት ንሞት ትወልዳ ዝብል ኣርእስቲ ኣብዚ ርእስቲ ኣእቲና ዘሎ ማለት እዩ ኣብ ግዜ ፈተናታት ንኣምላኽ ምፍቃር ነቲ ኣብ ቀዳማይ ቆሮንቶስ ምዕራፍ 15 ቁጽሪ 20-23 ዝርከብ ክርስቶስ በኹራት ቀዳማይ ፍረ ናይቶም ዝሞቱ ምዃኑ ዝገልጽ ሓሳብ ዝትንትን እዩ መሰረታዊ ትርጉም በኹራት ማለት ካብቲ ዝመጽእ ሙሉእ ፍርያት ከመርኣያ ወይ ከመረጋገጺ ቀዲሙ ዝበጽሕ ቀዳማይ ፍረ ማለት እዩ መጽሓፍ ቅዱሳዊ ትንታነ ቀዳማይ ቆሮንቶስ ምዕራፍ 15 ቁጽሪ 20-23 ቅዱስ ጳውሎስ ንትንሣኤ ክርስቶስ በኹራት ኢሉ ይጽውዖ በኹሪ ሙታን ይብሎ ማለት እዩ እዚ ማለት ከምቲ እቲ ቀዳማይ ፍረ በኹራት ነቲ ዝስዕብ ሙሉእ ፍርያት ዘበስር ከምኡ ከዓ ትንሣኤ ክርስቶስ ንዓና ንምእመናን ዘሎና ናይ መወዳእታ ትንሣኤ ዘረጋግጽን ዘበስርን እዩ ስለዚ ክርስቶስ ኣቐዲሙ ብትምትንስኡ ንሕናቶም ናቱ ዝኾና ድማ ብምጽኣቱ ክንትስእ ምዃንና የረጋግጸልና እዩ ኣብ ፈተናታት ዘድሊ ባህርያት ፈተናታት ካብ ምንታይ ምንጭ ከም ዝመጽእ ካብ እግዚአብሔር ዝመጽእ ፈተና ንምዕባይና ንበረኸትና ካብ ሰይጣን ዝመጽእ ፈተና ንውድቀትና ካብ ውሽጥና ዝመጽእ ፈተናታት ንውድቀትና ኣዝዩ ከቢድ ምዃኑ ስለዚ ኣብ ፈተናታት ዘድሊ ባህርያት ኢሉ ፈተና ግድን እንተኮይኑ ፈተና ንጥቕምና እንድሕር ኮይኑ ኣብቲ ፈተና ተዓዊትና ክንወጽእ ኮይንና ነቶም ምስ ፈተናታት ዝኸዱ ባህርያት ክንፈልጦም ኣገዳሲ እዩ ብዛዕባ ክርስቶስ ንኹሉ ሓጢኣተኛ ዝኸፈሎ መስዋዕትን እቲ ክርስቲያን ክነብሮ ዝግባእ ህይወትን ዝገልጽ እዩ ብዛዕባ መስዋዕት ክርስቶስ ንክርስቲያናዊ ህይወትን መስዋዕት ክርስቶስ እምበኣርከስ ክርስቶስ ምእንተ ሓጢኣትና መስዋዕት ኮይኑ ሞተ እዚ መስዋዕት እዚ ካብቶም ቀዳሞት ሓጢኣተኛታት ጀሚሩ ክሳብቶም ናይ መወዳእታ ንዝነብሩ ዝሽፍን እዩ ምስጋና ንኣምላኽ ይኹን ስለዚ ሓደ ሰብ ንጹህ ይኹን ድኹም ኩሉ ንኣምላኽ ከም ዝተዋህቦ ጸጋ መጠን ከመስግን ይግባእ ኢሉ ዕላማ ክርስቲያናዊ ህይወት ሓደ ክርስቲያን ኣብ ህይወቱ ከለማመዶ ዝግባእ ቀንዲ ነገራት እዞም ምስዕብ እዮም ቅድስናን ንጽህናን ካብ ሓጢኣት ምርሓቕ ፍጹም ትዕግስቲ ፍጹም ፍቕሪ ፈተናታት ክመጽእ ከሎ እዚኦም ስነ ምግባራት እንድሕር ዘየልዮም እቲ ፈተና ይስዕረና ማለት እዩ ንኣብነት ኣቦና ኢዮብ እዚአን 4 ነገራት ተረጋጊጸናሉ ኣለዋ ቅድሚ ፈተና መምጽኡ ንኣምላኽ ዝፈርሕ ፍጹም ካብ እከይ ዝረሓቐ ኢሉ ይገልጾ እዩ ስለዚ ሓደ ክርስቲያን ኣብ ህይወቱ ከላማመዱ ዝግባእ ቀንዲ ነገራት እዞም ዝስዕብ እዮም እንታይ እዮም ስም ከዓ ቅድስናን ንጽህናን ንጽህና ምስ ዝጠፍእ መንፈስ ኣምላኽ መንፈስ ቅዱስ ስለዘየሎ ንኽትሰዓር ቀሊል ይኸውን ምክንያቱ ሰብ ብሓይሉ ኣይስዕርን ስጋ እንደምን ከዓ መንግስተ ሰማያት ኣይወርሱን እዮም ሳሙሶን እቲ ኩሉ ዝገብሮ ዝነበረ ሓይሊ በቲ ኣብ ውሽጢ ሓዲሩ ዝነበረ መንፈስ ቅዱስ እዩ ብሰንኪ ዝገበሮ ሓጢኣት መንፈስ ቅዱስ ካብኡ ምስ ከደ ኣብ ምዕራፍ 16 መሳፍንቲ ቁጽሪ 20 እንድሕር ርኢናዮ እንታይ ዝብል ሳሙሶን መንፈስ ቅዱስ ከም ዝገደፎ ኣይፈለጠን እሞ ከምቲ ናይ ቀደም ፍኒሕኒሕ ኢለ ክወፅእ ኢሉ ይሓስብ ነበረ ስለዚ መንፈስ ቅዱስ ስለ ዝገደፎ እቲ ዝሕግዞ ዝነበረ ዋላ ሓንቲ ክገብር ኣይከኣለን ስለዚ ደሊላ እንታይ እያ ገይራ ኣብ መንጎ ክልተ እግራ ልፅያ ኣቢላ ጉሒፋ ደርብያ ካብዚኹም ዝሰውረና ማለት ስለዚ ሓደ ክርስቲያን ኣብ ፈተናታት ዘድልዩ ባህሪ ቅድስናን ንጽህናን ካብ ሓጢኣት ምርሓቕ ፍጹም ትዕግስቲ ፍጹም ፍቕሪ
سب كافتنا كابوشنا يكون كاب دقنا كافتنا سلازين عرف تاتو ناسا خنكون سلازين خيل نزوم 4 زياتهم كنريهم ميل سلازي حاتيات تذكرنا من السحب تعكس ناس انك انت دالي خانتي كي ترى زهب املاخ نحتاتي نحنا نقبر ولا حد نقر يلن مالت سلازي اب فتنا غزي ازوم 4 نقرات بالطعمي اقدست يومي أفتناتات زد البحرياتي أب معرف هذا 19 حساب قطر 10 إنا زلنا بزعباتي بقبر زرقاقة صدقن اتنصاد كانن رسي أنن زصبيهم كلتا عينت تنسعين زقلس إيل بزعبات تنسعي صاد كانن رسي أنن صدق بقبري هذا سب بزقبرو سناي قبري نتانا هو تنسعي كركب يخيلي كلتا عينت تنسعي كم تقويتا أو انجيلو زبولو كلتا عينت تنسعي له نصاد كان تنسعي هوت نرسيان دما تنسعي موتي يوحنس 5:29 قداماي تنسعي اتقداماي تنسعي تباهيلو زفلت نمنفساوي هوتن نموت سماعتاتن يملكت برخت قداماي تنسعي أبزا قدامي تنسعي زيا قد نزلوهم اتخال عيموت سلطان يبولون مخنياتو تتحاحيزوم سلازخدو تتحاحيزوم زخدو موت سغا ناب كلتا نجر موت سغا بتنسعي ناب نزل علماو هيوت موت سغا بموت ناب نايزل علماو موت سلازي بموت سغا موت نفسي بردة مقابر بردة جهنم يلوم يقلص وبوتات بتغرسيان كابزهم اسورنا اغزابير قبرت قالكم نمبر سماعة تراي ايتخن قطتاوي تأزازي مالتي كان منفس قدس بقال كويتاون كنرينا بتي معرفات اقميطهم لو بزعبا تحدث زنبرو هيوت زوسنو كلتا عينت منفساو خنتاتن نتصادق سب زصبيو عسبن زغلسي بزعبا كلتا عينت هيوتن عسبن اتصادق سب نسو نصحنا اندحنتن زدلي ننفسها خاب حاتيات زحلي كلاي تحت سب نسو رخصتن حاتياتن زمرسي عينت عسبي شلمات صادقان اتن صادقان زوهاب عسبي وي شلمات بخما يقلص عسب تروفات اذا مالت حدثب بفصم امنت غيرو نزي سرحو سناي غبري تروفات زوهابو وهبته وي برختي عسب تسفا اذا دما ولد املاخ تباهلكا ناي مصواع كبرن نتمصاي منغست املاخ بتسفا ناي مصباي برختني سلقالاتو እግዚአብሔር ዝተመስገነ ይሁን قبرت قالكم نمبر سمعت تراي تخونو اب وانجيل ماتيوس معرف 7 قصر 21 كساب 23 زلو انتاي زبل نقالي سميع زغبرو غزو اب كوح السرحه بالحساب يمثل نقالي سميع زي غبروها غزو اب حس السرحه عشا سب مثل ناي افتر زي كونس ناي غبر امنت كم زدل زمهر قال غويتا زتنتني متنققتا غويتا ماتيوس 7 21-23 غويتاي زبلني زبله كله منغسته سمايات زاتا ايكونن يقداس فقاد تعب سماي زله ابوي زغبر يزاتي واغا امنتنا ات كريستوس زخفللنا واغا نمنغسته سمايات زبصح امبر نغزياو ربح زعلمه ايكونن سلازي نزا اغلغلوت زب تغهاتن بتوفاينتن زي فصم نا املاح زي مفرحن زي مخبارن يملكتي قبرت قالكم نمبر سمعت تراي ايتخن بزعبا علامه هيمانتاوي سرعاتاتن اتحاد كريستيان كنبرو زغبا هيوتن زغلسي علامه هيمانتاوي سرعاتاتن كريستياناوي هيوتن هيمانتاوي سرعاتات زوم سرعاتات زياتهم نسباو دخمتنا نمسعارن نت زيطفئن زلالماوي هيوت نموراسن يحجزنا عند علامانا نسيطان سعرنا هيمانوتنا حلينا نزل عالم نمبار اي زغنقبر እግዚአብሔር يحجزنا اذا علامه ز بخما يفصم اذا دما بخلتا مقدي يفصم نا املاح نتزعتنا يو كيدانن زتوهبنا تسفان بمحلاو نسب مسب بفقرن بسلامن بمنبار متقالل سلازي ابزع عالمزي بسلامن بفقرن كنبر يقبا
ክብርን ምስጋናን ንእግዚአብሔር ይኹን። ንመልእኽቲ ቅድስት ቤተ ክርስቲያን ጽን ኢልኩም ስለ ዝሰማዕኩምዎ ኣብ ትገብርዎ ጸሎት ኩሉ እግዚአብሔር ጽን ኢሉ ይስማዓኩም። ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን። አሜን። ንዝመሃረናን ንዝገሰጸናን ልዑለ ባህሪ እግዚአብሔር አምላኽና ክብርን ምስጋናን ይብጽሐዮ። ሰሚዕና ንምትግባር 30 60 ሚእቲ ሰናይ ፍረ ክንፈሪ እግዚአብሔር አምላኽ ብጸጉ ይደግፈና። ንዝመሃሩና አቦና በመርጌታ ንዘዳለወ ሓውና መምህር ተኽሉ ድማ እግዚአብሔር አምላኽ ዓስቦማ የጣፍአሎም። እሺ ካብዚ ብምቕጻል ከምቲ ልሙድ ካብ ጉባኤ መዝሙር ክህልወና እዩ። ናብ ጉባኤ ጊዜና ንጠቀመሉ 25 ደቂቕ ጥራይ እንደልዋና ንመዝሙር ከነስተንትን ኢና። ድሕሪ ብዛዕባ ዝመልእኽቲ እውን መዝሙር ድዝምረልና ካብ ጉባኤ ኣነ ከዝምርሞ ሰብ ተዘይለ እሺ መኒኸ ይቕሬታ ይርኤክ የለኹን ሉላ ሉላዋ ሻፍትና ሉላ በስመ አብ ወወልድ ወመንፈስ ቅዱስን ሃቢርና ንዘምር ጌርካ ለይኻ ትብል መዝሙር ከዝምረ ጌርካ ለይኻ እሞ ብምሕረትካ ዕልል እንዳበልኩ ከመስግነካ ንዘለዓለም አማኑኤል ክግዛእካ መድኃኔዓለም ንዘለዓለም አማኑኤል ክግዛእካ መድኃኔዓለም ኩሉ ጸልሚቱኒ ጸድፊኸ ክበኒ ናብ ሽግር መሕለኻ ሓኒቑ ሒዝኒ ረዳኢ ዘይብለይ ክመስለኒ በይነይ ደስታ መሊኻዮ ዝሓዘነ ልበይ ጌርካ ለይኻ እሞ ብምሕረትካ ዕልል እንዳበልኩ ከመስግነካ ንዘለዓለም አማኑኤል ክግዛእካ መድኃኔዓለም ንዘለዓለም አማኑኤል ክግዛእካ መድኃኔዓለም አምላኸይ ጉልበተይ መመክሒ ሓይለይ ጸላኢ መሕፈሪ ዋልታ ናይ እምነተይ ካብ ዘለኒ ኩሉ ንዓኻ ኣሚነ ከምዘይትገድፈኒ ፈሊጥ ያነ ጌርካ ለይኻ እሞ ብምሕረትካ ዕልል እንዳበልኩ ከመስግነካ ንዘለዓለም አማኑኤል ክግዛእካ መድኃኔዓለም ንዘለዓለም አማኑኤል ክግዛእካ መድኃኔዓለም ብውሕድ ንብዙሕ ትምክብ ኮይታ እንተ ሰኣምቱ እኳ ዝመልፀ ውሬታ ብቐትሪ ብለይቲ ብኩሉ ተብርህ መንከም ንባርኻ ድንቂ ናትካ ስራሕ ጌርካ ለይኻ እሞ ብምሕረትካ ዕልል እንዳበልኩ ከመስግነካ ንዘለዓለም አማኑኤል ክግዛእካ መድኃኔዓለም አምላኸይ ንዓኻ ይግባእ ምስጋና ነዛ ምስኪን ቤተይ በረኸታ ኢኻ ድኻየ ኣይብልን ሃብተይ ንስኻ ኢኻ ገንአይ መሊኻዮ ከምዘይጎድል ጌርካ ለይኻ እሞ ብምሕረትካ ዕልል እንዳበልኩ ከመስግነካ ንዘለዓለም አማኑኤል
ክግዛእካይ መድኃኔዓለም ንዘለዓለም አማኑኤል ክግዛእካይ መድኃኔዓለም ስለተዋሃበኒ ዕድል አብዝየ ዘመስግን ጥቂት አሜን ስለሰማዕኹም ትገብርዎ ጸሎት ኩሉ እግዚአብሔር ጽን ይስማዕኩም። አሜን። ሓፍትና ሉላ ዝማሬ መላእኽቲ የስምዓልና ጥዕምቲ መዝሙር ጌርካለይ ካሞ ብምሕረትካ ዕልል እናበልኩ ከመስግነካ ንዘለዓለም አማኑኤል ክግዝአካየ መድኃኔ ዓለም እናበለት ክዝምረልና ጸኒሓ ከምዚ ክንሰምዖ ጸናሕና ብዙሕ ሽግር ናይ ጸላም ህይወት ናይ ፈተና ናይ ሽግር ናይ መከራ ክኸውን ከሎ በይኒ ኣብ ዝኾንኩሉ ኣብ ዝሓዝነሉ ንስኻ ኢኻ ረዳእየይ ደጋፊየይ መጸናንዕየይ ልብል ትሕሶ ነይርዎም ጉልበተይ መመክሕየይ ሓይለይ ዋልታይ ንስኻ ኢኻ ከምደይ ትገድፈኒ ይኣምን ኩሉ ነገረይ ዕቑባይ ንስኻ ኢኻ እናበለት እውን ቀፂላ ንኩሉ ዝምግብ ምዃኑ ብጸልማትን ብብርሃንን ብቐትርን ብለይትን ዘብርህ ብርሃን ድንቂ ፍሉይ ኣምላኽ ምዃኑ ምስጋና ከም ዝግብኦ ስለኩሉ ግብሩ ስለኩሉ ኸሃሊነቱ ንዘለዓለም ዓለም ንዓኻ ከመስግነካየ ቃላት እኳ ተደይድለይ እናበለት እያ ክትዝምረልና ጸኒሓ። እሺ ብመሰረት መጽሓፍ ቅዱስ ነዛ ጥቕሲ ከነስተንትና ዕድል ናባኹም ክበኩም። ጊዜና እንጠቀመላ 19 ደቂቕ ጥራይ እንደለዋና ጥቕልል ድበለት መልእኽቲ ናይታ መዝሙር እንታይ እግዚኣብሔር ብዙሕ ነገር ዝገብር ኣምላኽ ስለ ዝኾነ ስለ ኩሉ እቲ ዝገበርካለይሲ ከመስግነካ እየ። እትንዶ ዲያቆን ሀዊ እሽማ ማረዘነት መዝሙር ዳዊት ምዕራፍ 4 ካብ 1 እስካዕ 3 እሺ እግዚአብሔር ተዓጊሰ ተጸበኽዎ ንሱ እናባይ ደኒኑ ኣብያተ ይሰምዐ ካብ ጉድጓድ ጥፋት ከዓ ካብቲ ረግረግ ፀብሪ ኣውፂእኒ ኣጋሪ ኣብ ከውሒ ኣቆሙ ንስጉምቲ ያጽንዑ ሓድሽ መዝሙር ምስጋና ንኣምላኽ ኣብ ኣፍያ ንበረ ብዙሓት እዝሪኦም ክፈርሁ ናብ እግዚአብሔር ክውከሉ እዮም። አሜን። አሌዎ ተስማዕልና ማማ ጊዴና ድማ ከም ናይ ኩሉ ጊዜ ንሎሚ ድማ መዝሙር ዳዊት መበል 13 ቁጥሪ 5 ሰዲዳትልና ኣላ። መዝሙር ዳዊት 13 ቁጥሪ 5 ጊዜ ንምቁጣብ ከም ብባየ ኣነ ግና ብምሕረትካ እውከል ኣለኹ ልበይ ብምድሓንካ ይሕጎስ ኣሎ እግዚአብሔር ሰናይ ገይሩለይ እሞ ምስጋንኡ ክዝምር እያ ትብል መዝሙር ዳዊት 13 ቁጥሪ 5 ቃል ሕይወት ተስማዕልና ማማ ግዴና ከምኡውን ማማ ረዘነት። እሺ ካልኦት ዲያቆን ኣነ ንክፍትን እሺ ሃፍትና ፍሮይኒ መዝሙር ዳዊት 108 ካብ ፍቅሪ 3 ጎይታዬ ኣብ ማእኸል ኣሕዛብ ከመስግነካ ኣብ ማእኸል ህዝብኻ ክዝምረልካ እየ ምሕረትካ ልዕሊ ሰማያት ዓብይ ሓቅኻ እውን ክሳዕ ደበናታት እዩ እሞ ዎ ኣምላኸ ኣብ ልዕሊ ሰማያት ልዕል በል ክብርኻ ኣብ ልዕሊ ኩሉ ምድሪ ይኹን አሜን። ቃል ሕይወት ተስማዕልና መዝሙር ዳዊት መበል 108 ቁጥሪ 3 ሃፍትና እልልታ ከዓ ጥቕሲ ሰዲዳትልና ኣላ መዝሙር ዳዊት መበል 52 ቁጥሪ 9 እዚ ስለ ዝገበርካ ንሓዋሩ ከመስግነካ ስምካ ሰናይ እዩ እሞ ኣብ ቅድሚ ቅዱሳንካ ክጽበዮ እየ እያ ትብል መዝሙር ዳዊት 52:9 ቃል ሕይወት ተስማዕልና ሓፍትና እልልታ
الشيء لتدعلهم تهليهم يبقاني أنا اللي خو خمسه እግዚአብሔር مسكن مزمور داويت أسران شمونتا أو شدشت እግዚአብሔር ندمت صلوت يسمعوا إيمو سبحات يخنو آمين أدينا عين عالم عليه وتسمع لنا مزمور داويت أسران شمونتن شدشته هرا أنا خاحنت غهب مزمور داويت مبل 210 شدشتن قطر 10 تغلطة عاب كندت سنايز قبر اللي كلس نجزابير انتاي وريتا كمل سوليه مزمور داويت 210 شدشتن قطر 10 تغلطة هراي مسكيزين عن كيد سدر أملاك نابتي نايلوم التمهارنا يتمرتي كنسجرينا تاجيزي يلان 15 minutes يا تريفات أدلا ها حنت دقيق ولا كلتف لنا لو من تاي تمهارنا انت استنتينا انت تردينا نابخ سغنا بلنا تاجيزي غين بلع حدرا بوزحتينا دلنا ملغت يعقوب معرف حدقا خمزهم سمعت صنحنا عزيز قرم ملغت زلوي قطر خندزي او تصلي بولني خاب سكرين داراهم كتستنتون تريليكمون علنا دو انتاي تماهرنا لومي كفتني نشتي ما رزانت مش ايش تا قداميت تمهركوا إحواتيو ببين زخونة فتنا أنت بتصفكم كله كم حبس كتروه تبل كستنتنا تانيحي زابهير مسجن فتنا كل شعلون دي فتنا جن نتصبقنا خوون إيو إلنا ترى تقبلنا يس اللي خوون كم زخل كابزيعة مهيرة امين عليتها أملاخسي بخلو أملاخسي بكي أيفتنن بزعوا ون نحدوكوا أيفتنن إيمو حدوكوا مستفتنن أملاخ فتنني أيبل كل جزء فتنخ متصنع خلص أنت أملاخ تجيرك كأي نبلومو جن إز قنوع كم ديكوانه ومو مبالنا زي أتمهيري متصفتناس كتبونا قلت وتصنحو ويناي سيطاني ويكاني نطبقنا خوني موداتو طبقنا خوني مالتي زين كنت زين كستنتن صنحي كبرنا أملاخ يخون أملاخ يحجزنا بشع كنستوفلولون كنبرولون امين كاليو تسمع لنا الشيخ علوت أنا كفتن ديكون هاي عرفتنا ولا لا؟ ماشي سوري بزعبة فتنا كم جاز بلتا نسعي كستنتن تنهي فتنا كبز حنا كله عبز مدرسي بطعمي እግዚአብሔር ክደሌና ሁሉ እግዚአብሔር ክደሌና ሁሉ ፈተና ክበዝሓና ሁሉ ንሕና ናብ እግዚአብሔር ንቐርበሉ ግዜ ናብ እግዚአብሔር ንቐርበሉ ክኸውን ድሕሪ ከዓ በቃ እግዚአብሔር ብዙሕ ፈተና ክፍትነልካ ከሎስ ንፅቡቕና ምዃኑ ዋላ ኣብ መጨረሻ ሕጂ ኣቦና ዳዊት ኣቦና ኢዮብ ፈተና ክበዝሖ ከሎስ ዋላ እታ በዓልቲ ቤቱ እንታይ ኢላቶ
በቃ እንዶ እመን እንደሆን ይላቶ ነቲ ፈተናስ እመን ነው ይላቶ ነቲ በቃ ንሰይጣን ሲ ከሓድ ዓይነቱ ይላቶ ንሕና ግን ፈተና ክበዝሓና ከሎ እግዚአብሔር አምላኽ ንዓና ንመንገዲ ምሕለፊ መንገድና ከም ዝኾነ ክንአምን ብኡ ክንከይድ ብሂወት ኩላህናስ ፈተና ዘይንሓልፍ ኣይኮንናን ብፈተና ክንሓልፍ ከለና ግን እግዚአብሔር መንገዲ ኣለዎ ናብኡ ከምፃና ክደሊ ከሎ እዩ መንገዲ ንዕኡ ክንከይድ ንዕኡ ክነገልግሎ ንዕኡ ክንእመን ኣብኡ ክንውከል ክደሊ ከሎ እግዚአብሔር ፈተና ይበዝሓን ከምቲ ኣቦና ዝመሃርዎ ክልተ ዓይነት ፈተና ኣሎ ሓደ ናይ ሰይጣን ፈተና ኣሎ ሓደ ከዓ ኣምላኽካ በቲ ዓቕምካ በቲ እምነትካ በቲ ጥበብካ ይፍትነካ እሳ ኣስተንቲነሎም ኣንቲ ኣሜን ሓፍትና ሉላ ቃል ህይወት ተስማዕልና ካልኦት ዲያቆን ክፍትን ድሓንቲ እሺ ሓፍትና ፍሮይኒ ዋንኻ ያዕቆብ ናይ ኣምላኽ ባርያ ከም ዝነበረ እሱ ሓደ ተማሂረ ማለት እዩ ናይ ኣምላኽ ባርያሲ ብዙሕ ኣባና ብሕልፊ ኣብ ሓበሻስ ባርያስ ከም ጠርፊና ንቆፅሮ ግን ናይ ኣምላኽ ባርያ ክትከውንሲ ትዝዓበየ ውህበቲ ማለት እዩ ካልኣይ ድማ እቲ ንክልተ ጎይቶት ክንግዛእ ይንኽእል ኢና ወላ ኣብ ሓደ ጥቕሲ ከምኡ ብል ወይ ውዕያት ትኹን ወይ ውዕያት ወይ ዝሕላት ክኑ መንጎ ይትኹን እዩ ዝብልና ሓደ ግዜ ንዓና ክጥዕመና ኢልና ከም ጥዕመና ንኸይድ ኢና እቲ ናይ ኣምላኽ ሸለል ንብሎ ግዜ ኣሎ እሱ ኣብ ኣምላኽ ቅቡል ከም እንደይ ምዃኑ ተረዲእ ማለት እዩ ግን ከምቲ ኣምላኽ ዝደልየና ክንከውን ከኣምላኽ ይርዳእና ኣሜን ቃል ህይወት ተስማዕልና ኣሜን እሺ ካልኦት እታ ግዜ ትኸይድ ኣላ ዲያቆን ሓወይ እሺ አሁን ብናስራ ስራሕ ዘለኹም እሺ ዲያቆን ሓወይና እግዚአብሔር ንበረኸ ኮነና ልቦናን ስለዝሃበና ንመርተው ሓወና እግዚአብሔር ስለዝሃበና ንኣምላኽና ነመስግን ስለዝማሕበረውና ኣምላኽና ነመስግን ኣሜን እግዚአብሔር መስገን ከምቲ ገና ያዕቆብ ካብቲ ቀዳማይ ወይ ካብቲ ጽሑፋት ተቀዳምሽ ብፅሕፈት ኮይና እውን ከም ዝነበሩና ኣቦና ቅድሚቲ ጉባኤ ዝነበረ ዳርጋ 48 أو خبابيتات كم زخنة إلهم كمهرنا ثانيهم እግዚአብሔር መስገን ብሓፈሻ ግን ናይ ያዕቆብ ሙሉእ ትርእስ ተሪእናዮ ንዓና ንኻልእ ዘይኮነሲ ነቶም ኣብኡ ዝነበሩ ዋላ ዘይኮነ ንዓና ነተንፋሒልና ዘለና ክርስቲያንሲ ንዓና ንዝጠቅም እዩ ዝሎም ግዜ ክንሪኦም ከ ብዙሕ ነገራት ፈተና ክመፅእ ይኽእል እዩ ብዙሕ ሽግራት ክመፃልና ይኽእል እግዚአብሔር ግን መዋፅኦ ኣለዎ ምክንያቱ ንዕኡ ምስ ንኣምኖ ኩሉ ነገራት ከይተጠራጠርና ምስ ንምኖ እግዚአብሔር ከም ዝበልና ግን ክንጠራጠር ከም ዘይብልና ከዓ ነገርና እንደገና እውን እቲ ኩሉ ግዜ ባና ዝረአኻ እግዚአብሔር ኣቅረበለና ሕስድና እውን ኣለና ታተለፈና ኣብ መንጎ ሕስድና ኣለና ሓደ ሰብ ሃብታም ተሪኢና እዚ ስባተ ዝደኪ እዚ ከም ተዝወርዶ እንብል እሞ እዚ ከዓ እግዚአብሔር ዘይደግፎ እግዚአብሔር ዘይፈትዎ ሓደ ብሃብቱ ሓደ ብድኽነቱ ንእግዚአብሔር ክንመስል ሃብትና ናይ ሰማያት ክንገብር ናይ ዝምጥር ጥራሕ ንሓስብ ስለሆነ ሓደ ልዕል ዝብል ሓደ ነገራት ብዙሕ ነገራት ብዝተፈላለየ ክንሪኦ ከለና ንሕና ከዓ ንሕስደሉ ከም ዝተጠፍ ከም ዝንብል እዚ ከዓ እግዚአብሔር ዘይደልዮ እግዚአብሔር ከዓ ዘይድግፎ ሓንቲ ከዓ እግዚአብሔር ኣምላኽ ደስ ዝበለትኒ ካብ ትቦና ኣምላኽ ተሰሚዕኒ እግዚአብሔር ኩሉ ግዜ ሰምዓና እዩ ንኣምላኽ ዘስምር ልበይ ሃበኒ ኢልና ክንንፅልሲ ኣምላኽ ተሰሚዕኒ ኣምላኽ እሞ ሕማቕ ዲ ፅቡቅ ዲ ኩሉ ግዜ ሰምዓና ኣሎ ዝኾነ ግን እቲ እግዚአብሔር ዝሰምዕ እግዚአብሔር ዝደልዮ ልቢ ደህልወኒ ንዕኡ ዝኸውን ተሰብረ ልቢ ሃበኒ ኢልና ወይ ክንድሙነ ዝግባአና ኣምላኽ ተሰሚዕኒ ኣምላኽ እሞ ንሓደ ቦይ ናደይሲ ብንኣቶም ናይ ስጋ ኣቦታትና ወይ ሕዋትና ኢልና ንኣምኖ ክህበኒ ኢልና ኢና ንዝኣመንናያሲ ከምኡ ኢሉ እውን ኣብቲ ያዕቆብ ከይድካ ካብ 4 ክልተ 23 እንዲያ የአብርሃም ሰዓርክ ኣምላኽ ነበረ ይብለና እዚ ኣቦና አብርሃም ማዕረ ክንደይ እምነቱ ምስ እግዚአብሔር
ركب كم زنبور مس أملاخ سي أزي ركب كم زنبور كل مستيرو ويوش تزلسي مس أملاخ زارمو أملاخ كمود أنا سودوم جوراسي كأملاخ أبراهام أمونا قالقاليسي ومن بارياناتيسي كم يجري خوليدس اسم ناي سودوم جومرا خونسي نجيرو أبونا أبراهام كأخمز لمن إذ نقرنا لذي نحنا عرك أملاخ كونكور عرك سبزي كوناس عرك أملاخ زمن كاسب لومي صبو مستيركات علماء صباح نقوم تسألعكا أموداتان سبات مستي أميني زبالكا نسز نجركا مستير نعو نجرو قبعسك يفتنمو ስለዚህ እግዚአብሔር መስገን አምላክ ሁሉ እየሰማና عارفون كون كان እግዚአብሔር ልብና كلنا فتنا جاء تماهر غلطه مسنا يسرح بزح سايكونو كون ديقن حوي الله يقول لك هذا وتسمع لنا حونا ديقون غرماي እሺ ካልኦት ተዳለና ተሃሊና ጊዜኒ ሸይ ስራ ከነብሊና ምስለን ሎሚ ሰፊሕ ነይሩኩም ትድራኣኹሞ ኣብ መእተዊ ኣብዚ ሰፊሕ ትሕሶ ስለ ዝነበረ ብሓፈሻ ናይ ብሙሉእ መልእክቲ ኣይቆብን ናይ ታ ምዕራፍ ሓደን እውን ኣዝዩ ደስ ዝብል ሰፊሕ ትምህርቲ ኢና ተማሂርና ሎሚ እሺ ድተዳለና ተሃሊና حسب لما غيب دقنا እሺ ሓውና መምህር ተኽሉ ኣቦታት ነዛ መልእኽቲ ያዕቆብሲ ዓመፅ ናይ ሓድሽ ኪዳን ኢሎም እዮም ዝፅውዕዋ ወይ ከዓ ዝሰሚዋ ንምንታይ እዮም ከምኡ ዝብሉ እንተራእየልና ከዓኒ ዓመፅ ነቢይ ማሕበራዊ ፍትሒ ናይ ብሉይ ኪዳን ነይሩ ሕጂ ያዕቆብ ድማ ነዚ ሓሳብ እዚ ኣብ ሓድሽ ኪዳን ብምቕፃል ሓቀኛ ክርስትና ብኸመይ ምድኻታት ንዝተገፍኡን ብምክንኻን ከም ዝገልፅ ስለ ዝመሃረና ዓመፅ ናይ ሓድሽ ኪዳን ተባሂላ ትፅዋዕ እዛ መልእኽቲ እዚኣ እሞ ሕጂ ከም ዝሓውና ዲያቆን ክብሎ ፀንሐ እዚ መልእኽቲ እዚ ንዓኣቶም ኣይኮነን ንዓና እዩ ንሓድሽ ኪዳን ዝተፅሓፈ እዩ ቃለ ህይወት ተስማዓልና ኣሜን ቃለ ህይወት ተስማዓልና ሓውና መምህር ተኽሉ እሺ ካልኦት ተሃሊና ሓርያነ ንእሽተይ ክብል ኣብ ቁፅሪ 2 ቁፅሪ 3 ኣሕዋተየ በበይኑ ዝኾነ ፈተና እንተበፅሐኩም ንኩሉ ከም ሓጎስ ቁፀርዎ እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም ብሓንቲ እኳ ከየጉደልኩም ፍፁማትን ሙሉኣትን ምእንቲ ክትኮኑ እታ ትዕግስቲ ፍፁም ግብሪ የሃልዋ ትብል ብዛዕባ ፈተነ ክዛረብ ደልየ ክንፍተን ከለና ነማርር ኣዚና ነንፀርፅር ኢና ኩልና እታ ፅሕፍቲ ግን እንታይ ትብል ዘላ ከም ሓጎስ ቁፀርዎ ብዙሕ ግዜ ብፈተና ክንፍተን ከለና ምቕባል ዝኣብየና ዘይንሕጎስ ንጉሂ ነማርር ንምንታይ እዩ ብፍላይ ከምቲ ፅሑፍ ድብሎ ንሰብ ኣዝማዱ ፀላእቱ ክኾኑ እዮም ካብ ኣቦኻ ካብ ኣዴኻ ካብ ሓውኻ ካብ ሓፍትኻ ካብ ዓርክኻ መሓዛኻ መማሃርትኻ መተዓቢትኻ ፈታዊኻ ካብ ደይ ትፅበዮ ሰብ ናተይ ሰብ ትብሎ ትፈትዎ ተፍቅሮ ኣባል ስድራኻ ድዩ ዓርክኻ መሓዛኻ ድዩ ዝኾነ ይኹን ኣዝዩ ናትካ ቀረባ ሰብ ደይ ትፅበዮ ክመፀካ ከሎ ኣዝኻ ትስንብድ ተንፀርፅር በቲ ፈተና ትዕግስቲ ትስእን እሞ ኩሉ ግዜ ክንዝክራ ዘለና ፈተና ኩሉ ግዜ ካብቲ ኣብ ጥቓኻ ደሎ ፈታዊኻ እዩ ዝመፀካ ስለዚ ንኩሉ ብሓጎስ ክንቅበሎ ከም ሓጎስ ክንቆፅሮ ትዕግስቲ ከዓ ክንገብር እዚኣታ ቀዳመይቲ ካልአይቲ ከዓ ኣብ ቁፅሪ 22 ገበርቲ ቃል ኩኑ ርእስኩም እናጠበርኩም ሰማዕቲ ኣይትኩኑ نسمع ኢና ቃል ኣምላኽ ነንብብ ኢና ንዛረብ ኢና ከም ሎሚ ስብከት ኣይበዝሐን ከም ሎሚ ትምህርቲ ይበዝሐን ከም ሎሚ ሜድያ ኣይበዝሐን ከም ሎሚ ምንባብን ምስማዕን ምምሃርን ኣይበዝሐን እቲ ዝኸፍአ ግን ካብቶም ናይ ቀደም ዝነበሩ ወለዲ እቲ ሰብ ኣብ መንፈሳዊ ህይወቱ ዳደኸመ ዳሰነፈ ድመፅእ ደሎ ፍቕሪ ድስእን ደሎ ስምምዕ ድስእን ደሎ ብሓጢኣት ዝነብር ደሎ ወለዶ ከዓ እዚ ኣብዚ ዘበና ኣብዚ ዕድሜና እንነብሮ ዘለና ናብራ እዩ ስለዚ እንታይ ትብል ገበርቲ ቃል ኩኑ ነቲ ተንብቦ ቃል እንድሕር ደይ ትገብሮ ኮንካ ነቲ ትሰምዖ ቃል እንድሕር ደይ ተተግብሮ ኮንካ ነቲ ትምህሮ ትሰብኮ ትመኽሮ ትምዕዶ እንድሕሪ ደይ ትገብሮ ኮንካ ከንቱ እዩ ማለት እዩ ስለዚ ከነንብብ ንኽእል ኢና ክንሰምዕ ንኽእል ኢና ኣብ መድረኽ ወፂና ክንምህር ንኽእል ኢና እንድሕር ንባዕላና ደይ ነተግብሮ ኮይና ግን ርእስኻ ምጥባር ምትላልዩ መንፈሳውነት ኣይኮነን ክርስቲያን እውን ኣይኮንናን ማለት እዩ ምክንያቱ ብምንባብ ብምዝራብ ብምስማዕ ጥራይ ክንድሕን ስለ ደይ ንኽእል ማለት እዩ
ከነተግብሮ ግዴታ ስለ ዘለና ማለት እዩ ስለዚ ብዛዕባ ፍቅሪ እንድሕሪ ንምህር ንሰብኽ ነንብብ ንሰማዕ ሓሊና ንባዕልና ፍቅሪ ተደይብልና ብቂም ብፅልኢ ብቅርሕንቲ እንድሕር ንነብል ሓሊና እዚ ከንቱ እዩ ማለት እዩ ስለዚ እንታይ ስተንቲነ ብዚኣ ከም ሎሚ ስብከት ኣይበዝሐን ከም ሎሚ ምንባብ ምስማዕ ምምሃር ኣይበዝሐን ከም ሎሚ ከዓ ክፍኣት ኣይበዝሐን እግዚኣብሔር ካብዚ ከምዚ ይሰውረና ተዛረብቲ ሰማዕቲ ኣንበብቲ ጥራይ ደይኮነ ተግበርቲ ክንኮንካ ኣምላኽ ብፀጉ ይደግፈና እዚአን እየ ነይረናተይ ፅኒኢልኩም ስለሰማዕኩምኒ እግዚኣብሔር ኣምላኽ ኣብ ትገብሮ ጸሎት ፀኒኢሉ ይስማዓኩም እሺ ተዳለና ተሃሊና ቅድምና በቦና ምሕላፍና ከይከልፈኩም ሬድ ተሃሊኹም ደዳልኹም ሓሳብ እሺ እምበር ታ ግዜውን ኣኺላንላ ናብ ኣቦና ኣቦይ መልኣከ ሰላም ክሕልፈኩም እየ ኣቦና ምክርን ማዕዳን ትምህርትን ተግሳፅን ሂቦም ኣስተንትኖ ገይሮም ብፀሎት ክዓፅሉና መድረክ ነቦና ራይ ዲያቆን ክብርን ምስጋናን ንኣምላኽ ይኹን ባለ ህይወት እስማዓልና አገልግሎት ከባረኽ ኣቦና ኣበይ መርጌታውን ቃለ ህይወት እስማዓልና ሓውና መምህር ተኽሉ ድማ ነዛ ሓንቲ ምዕራፍ 27 ቁፅሪ ዘለዋ ዳርጋ ምልእቲ መፅሓፍ ገርካእኻ ብመፅናዕቲ ተዳለወ ኣቕሪብካልና ፈትፊትካ እሞ ከምዚ ስኒ ዘይብሉ ሰብ ዋላ ይኹን ፈትፊትካ ምሳብካዮ ምውሓጥ ጥራሕ ወይ ድማ ሱፕ ከምኡ ገርካእኻ ኣቕሪብካልና እሞ ኣምላኽ መመልሹ ፀጉኡ የብዝሓልካ ዘመን ኣገልግሎትካ ድማ ይባርኽ ንሕና ድማ ፅቡቅ ገርካ ኣቕሪብካዮ ፈትፊትካ ኣቕሪብካዮ ኢልና ጥራሕ መሪቕና ክንከይድ ደይኮንናሲ ምስ ሂወትና ከነዋህዶ ክንነብረሉ ክንምራሓሉ ናብ ኣምላኽ ድማ ዝያዳ ኩሉ ድማ ክንቀርበሉ ድማ እግዚኣብሔር ንኩልና ይሓግዘና ነቶም ኩልኩም ኣብዚ ጉባኤ ዘለኹም ነታ ምዕራፍ ዘንበብኩም መዝሙር ዝዘመርካ ሓፍትና ልኡላ ዝማሬ መላእኽቲ የስማዓልና ነታ መዝሙር እውን ብጥቕሲ ሓሳብኩም ዝሃብኩን ኩልኩም ዘመን ኣገልግሎትኩም ይባርኽ ዳርጋ እታ ምዕራፍ መብርሂ ዘድልያ ኣይኮነትን ያዳ ጠቢቓ በሪሃን ግልፂ ኮይናን ቀሪባን እያ ግን ሓደ ነገር ንዓኻ ዝትንክፈካ ኩሉ እኳ እቲ መልእኽቲ ንዓና ተኾነ ግን ብፍላይ ድማ ኣብ ሂወትካ ንዓኻ ዝስማዓካ ድማ ኣሎ እታ ቁፅሪ 2 ብዛዕባ ፈተና ብዙሓት ክትገልፅዋ ፀኒሕኩም ኢኹም ፈተና ከጋጥመና ከሎ ንሰብ እንታይ መርገም ወሪድኒ እዩ እንታይ ሓጢኣት ነይርኒ እዩ እንታይ መከራ ነይርኒ ኢልና ንፈተና ብምንታይ ኢና ንገልፆ ብቁጣዓ ብመከራ ብሓዘን እንታይ ገረየ ኣምላኽ ኢልና ብምርምራር ኣብዚ ግን ብኣንፃሩ ከም ሓጎስ ቁፀርዎ እዩ ዝብለና ዘሎ በበይና ዓይነት ዝኾነ ፈተና እንተበፅሓኩም ሲ ንኩሉ ከም ሓዘን ከም ሓጎስ ገርኩም ቁፀርዎ ካባይ ጀሚርካ ፈተና ከጋጥመና ከሎ ግን ከም ሓጎስ ዘይኮነ ከም እንታይ ገርና ኢና ንቕበሎ ወይ ንቆፅሮ ከም ሓዘን ሕጂ ስለምንታይ እዩ ሃዋርያ ጳውሎስ ያዕቆብ ይቕረታ በበይኑ ዝኾነ ፈተና እንተበፅሓኩም ሲ ንኩሉ ከም ሓጎስ ቁፀርዎ ዝበለ ክንብል እንተደኣ ኮይና ኣብታ ቁፅሪ 12 መልሲኣ ይብል ኣነ እታ ቁፅሪ 12 ተእትብለና ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተስፈዎም ኣኽሊል ህይወት ክቕበል እዩ እሞ እቲ ብፈተና ዝዕገስ ሰብኣይሲ ብፁእ እዩ ክብሪ ንኣምላኽ ይኹን ሕጂ ከም ሓጎስ ዘቕፅሮ ንፈተነ እምበኣር ኣኽሊል ህይወት ከም ትቕበለሉ ኣብ ቅድሚ እቲ ሕያዋይ ኣምላኽ ድማ ብፁእ ኮንካ እትርከበሉ ስለ ዝኾነ እዩ ምክንያቱ ፈተና ዓርቢ ስቕለት እዩ ዓብሪ ስቕለት ከይወዓልካ ወይ ከይሕለፍካ ትንስአ የለን ኣብ ዓርቢ ስቕለት እንድሕር ወዲእካ ኣብ ትንስአ ክትበፅሕ ኣይትኽእልን ኢኻ ምክንያቱ
تنسائي نايمن وصيت انت دايلنا ناي عرب سقلت وصيت ايو اما نحنا دما اتي احواتي ببين عينت مخونه فتنا انت بصحكم سن كله كم حاجوس قصروا حجي اتي كم حاجوس مقصريو نمنتايو ابتا قصر 10 تخلته تفتينو مسوصي نتوم እግዚአብሔር ነቶም ዘፍቅርዎ ዘተስፈዎም አክሊል ህይወት ተቀበልዩ ታይ ምስ ሓለፍካ ፈተነ ምስ ሓለፍካ እቲ ፈተነ ከም ሓዘን ዘይኮነ ከም ሓጎስ ምስተቀበልካዮ ከም መርገም ዘይኮነ ከም በረኸት ድማ ቆፂርካ ምስተቀበልካዮ አክሊል ህይወት ተቀበል ምክንያቱ ዓርብ ስቅለት ሳገር ተሐልፍ ኣለኻ ማለት እዩ ሕጂ ብድሕሪኡ ድማ بفتنة مستعجز كارما أو كارما أملاك انتاي تخون بوتس تخون أفتا تمرتي بتسألنا ويدما نايكرن تمرتي لا بتكريستياننا تسوعة تشعت بتسانيكم زت حلفكم يلو ويتا زمهارا أبوانجيل ماتيوس معرف حمشته انتريناون أقطر 10 حدا انت تصرفكم انت شغوغكم ما انت هيد ما خفو زبل بحشوت انت تزربلكم سي انت ايكم بوصانيكم صرفي مسغاق باخا حماق مزراب باخا بحشوت مسكار مزراب اذ انت ايو فتنايو نزكم حغوس قصيركا نترما نزدما كم سلمات قصيركا انت تقبلك يا جن اب قدم املاك انت اخا بوصو ايخا قدم يخا زنبرو كم اخا قدم يخم نزور نبرو نبيات سوغي قوم يممو اب سمايات عصبكم بزح سلازخونه تحقسوا باهو نبالكم كبرنا املاك يكون مسغاغو انت ايو فتنايو نتم قدم يخم زنبرو نبياسي انت يغرمم يم سوغي قوم يم اما نسخاتكم دما بفتنه مناي مسغاق فتنه انت قاطمكم بناي كفو زربا بناي صرفي بناي حسوت زربا ابل عليكم فتنه انت تقاطمكم سي اب سمايات عصبكم بزحيو كتحزنوا زيكونس انت ايدا تحوسلو باون يبلكم كبرنا املاك يكون علم تطغى على كان دحر كوينا مودق يخاي علم من كما خايلان دحر تنقدك تقواطرلك عند حر كوينكا ود ميتك اخا وديك اخا تفتن زبال زي اما اب علم مكفعتي اب علم صرفي اب علم فتنه اب علم مسغاق اب علم كله كغاطمك خلو جن انت منتاي ما انت املاك انت دا كوين كاب اوكي ناغبركم حساره مكرات صغوسي سناي ناغبركم حساره مكرا انت تصغبكم يحشكم الو هاريا بطرسون ابكالا اي ملؤخت معرف 3 مخنياتو اتي فتنه ويدما اتحماق زغاطمنا زلو اب سناي كنغبر ديس ولا اب حماق كنغبري صبقنا غبرنا سناينا غبرنا بقال املاخنا تمرحنا تئزاز املاخنا فصمنا مشغاق فتنه صرفي انت اقاطمنا مخنياتو عرب سقلت غويتا اب مسقل تسلمي يكونن تصفيعيو توغييو مرق دق سبات ابغص طفي لهم ليهم عرقان وصيو زبانو دما بحلنجي كم غراد تحرس كوينيو اذا كله نحنا دما بخمزي فتنه كنحلف كلنا اب قدم املاح بصنا اب سماي عصب حغوس اخلل هو دما مقبال ايمو نخل كلنا كباي جميركا نفتنه كم حغوسكم قصرو كنصل غبانا كنصلي يغبانا مخنياتو ولا بتمرت عالم دحر اناسي فتناخي حلف كادو كاب غري كاب كلاس كاب كفلنا كفل محلاف الله يلا كل غزي فتنات ودق دحر كونكا اب حدا عمت اب حدا خفلون 3 4 عمت كتقبر تخليخا اندعي حياواي ويدماني قال هبكا يا زساغاغر ممهرته زي رهبكا مالتي فتنه نمنتايو
نايزو تمهاركايو جريد وسيت نصبق ناب حدا معارك ناب حدا خفل معبيئيو لك عدما عم منفساو الندما كم زنري أزلنا كومي فتنة مبلحنا فتنة دما نصبق نامبر فتنة خودق أنا خلو إن حمقنا ما بخمز خنريو سيابير أملاخنا نخلنا يحجزنا قرب جزية وسيدنا يقرأتا جن نخلو صبق نجار سلازغنا أملاخ دما كم تخن مهارو زمسنا أبصبق كانوا على دما نخلنا يحجزنا نايب حقي بزح استنتنان بزح نمهار الله بزح دما مسيوتنا تخيل معرفينا كنمهار مسينا مسمر الدأتو نحونا ممر دما زقلت ألنا سلخوا الله أملاخنا مسكانا يبصحيو أما حنصاب بصولت كنا عطس مدبنا السماء وول ومنفس قدوس هذا أملاك أمين قدوس እግዚአብሔር አምላክና ስለሁሉ ተመስገን ከም ዝመስል ማዕዲ መንፈሳዊ ማዕዲ ስለዝኸፈት ካልና አምላክና ክብረና ምስጋናን ንኣኻ ይኹን ኣብቲ ተሰርዓልና መንፈሳዊ ማዕዲ መንፈሳዊ ጉባኤ ድማ ክንሳተፍ ዕድል ስለዝሃብካና ድማ ክብረን ምስጋናን ንኣኻ ይኹን ከምቲ ሰማዕቲ ቃል ጥራሕ ይትኹኑ سم قالوا ندا سمعهم رؤسكم يتطبروا زبلنا سمعت طرح ديكونا سمعنا خنجبر قرنا دما خنصدق اسغا حجزنا زعلم دما كاب غزاخا جمير سعدقه فتنا اللوا كاب بيتسب جميرو كسعغوانا فتنا اللوا اما نتفتنا زمص دما سلسمكا إلنا بحغوس كنقبله تفتينا ودقت زي كنا تفتينا خنحلف مو اخلي الهوت كنقبل اب قدمي خادمه اتمنا يبوي بروخات بصان دبل دمص حغوس كنسمع نسخا حجزنا كل باخا زمص مساغر امبر مودق يبل كان نسخا زودقنا سيطان طرحي جن كاب حيل سيطان حيل خعبمو ناباخا ناتمتنا نخلو خنسغرو نخلو خم حغوس كنقصرو املاخنا سخاردانا امين سلازا مشزيا تمسجن سلازا غبا ازي تمسجن امين بهوت بتعنا زحلخنا تمسجن امين داليت دي ادما سلاماوت لي تغبرلنا امين اب حمام زلو فوسلنا اب حزن زلو صنان علنا عريفهم زلو منقص خورسلنا طميم زلو نسعلنا بسقاب نفس تأثرت حالنا أبزا سعزيئة أب إهنتا أب سقاي أب سلمات أب قدا قدي أب كانزا زلو من كلهم قول حبللنا ولدنا يوم كلهم بارخلنا نعاقازو كون قبرلنا توفروا دحاني اتولنا نابرحونا بقروازو كلهم كما قشعهم بدحان ملسلنا بناي دينا قدس رنجل مريم مالادنت بناي ملاأخت ترادعنت بناي نبياتن هوارياتن صادقانن سمايتاتن ጸሎት አይተፈለየና ነዘም ኩሉ ማብት ጉባኤ ዘለው ብዙምኹን በዩቲዩብ ድማን ሁሉም እግዚአብሔር አምላክና አገልግሎቶም ባርኽ ህይወቶም ሐሉ ሰማያት ትነብር አቦና ስምካ ይቀደስ መንግስትካ ትምጻእ ፍቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት መግበና ለማሃበና احنا ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ካብ ክፋድ احنا እምበር መፈተና ይተእትወና መንግስትን ኃይልን ክብርን ዘላለም ናትካ ኢማ አሜን ወግዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ በሕልና ከድንግሊኺ ስጋኹን ድንግሊኺ አደይ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ስጋው አንስ ብርኽቲኺ ፍረከርስኹም ብርኹ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ይፍታህ ወይ ሽረይ ዲና አምላክን ወዳነ ኢየሱስ ክርስቶስ كاني كانت سريات يقدم ساسي أبسا ولدو لبركة ساتي برهان أنتم أبويا كانت وأبويا دياقونات ودوان ساير قوس أنا ببسمكم كنفتانون صحاني يرسينس كلوان سميات زيو مهار نكرسوس مال عصر تغلتي زيو مهار نكسوس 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 كمون بنت اجزتنا مريم مهار نكرسوس مال عصر تغلتي بنت اجزتنا مريم نكسوس بنت اجزتنا مريم نكسوس بنت اجزتنا مريم نكسوس
بأنت أجزئتنا مريم هرنكسوس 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 بأنت أجزئتنا مريم مهارنا كرسوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ ኣብ ዘለና የቦታን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ብሩኽ ምሸት ብሩኽ ለይቲ ድማ ይግበረልና አሜን ጀሚሩ ዘፈጸመና ልዑለ ባህሪ እግዚአብሔር አምላኽ ክብርን ምስጋናን ይብፅሓዮ ንደቐፅል ከም ፍቓድ ኣምላኽ መልእክቲ ያዕቆብ ምዕራፍ 2 ክንርኢና ናይ ሽዑ ሰባት ይበለና ብሩኽ ለይቲ من قال هو تسمعنا بروح ليتي بروح ليتي أقولكم يبارك አሜን ብሩኽ ለይቲ ክበረልና ድሓን ሕደሩ አሜን ብሩኽ ለይቲ አገልግሎትኩም ይባረክ